ድምፂ ኣሰና። ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ ዓዲ ዓዲ ጀጋኑ፣ በዓል መን እዮም ዝጠለሙ? በዓል መን እዮም ዝሃደሙ? ክቡራት ተኸታተልቲ ድምፂ ኣሰና፣ ኣብ ናይ ሎሚ መደብና ዓዲምናዮ ዘለና ጋሻ፣ ምእንቲ ናጽነት ኤርትራ ክፍለ ኣካላቱ ብኸቢድ ዝሰንከለ ኣብ ጀርመን ከተማ ፍራንክፈርት ዝነብር ተጋዳላይ ተስፋንኪኤል ኣብርሃ፣ ወዲ ጥሮታ እዩ። ብጣዕሚ የቐንየልና ክቡር ጋሻና፣ ወዲ ጥሮታ። ግዜ ዝሃብካና ብስም ተኸታተልቲ ድምፂ ኣሰና ደጊመ ኣመስግነካ። እሞ፣ መቸም ኣምፂእና ዘሎ ጉዳይ ዝህሉ ኩነታት ኤርትራን ኢትዮጵያን እንድዩ። ናብኡ ብቐጥታ ቅድሚ ምእታውና ግን ምስ ሰማዕትና ክትላለ ወዲ ጥሮታ። እዋ፣ የቐንየለይ ኣማኑኤል፣ ቅድሚ እቲ ምልላይሲ የቐንየለይ እሞ እቲ ትገብሮ ዘለኻ ብዙሕ ምስ ብጾትካ ላዕልን ታሕትን ትብልዎ ዘለኹም ሃገራዊ ዕማም እንድዩ። እዚ ሃገራዊ ዕማም በቲ ዝግባእ ትወፅዎ ስለ ዘለኹም ግቡእ ምስጋና ክነቕርብ ይግብኣና እዩ። ኣብቲ ምልላይ እንተኾይኑ ከዓ ተደጋጋሚ ግዜ ቀሪበ ስለ ዝኾንኩ ብዙሕ ዝዛረቦ ነገር የብለይን። ሽመይ ተስፋንኪኤል ኣብርሃ እዩ ዝበሃል። እቲ ሓቀኛ ሽመይ ግን ተስፋንኪኤል ገብረ የሱስ እዩ ዝበሃል። መፀውዒ እዩ ሽመይ ተስፋንኪኤል ኣብርሃ ዝበሃል ዘሎ። ዝኾነ ኮይኑ ኣብ ፍራንክፈርት እየ ዘለኹ። ኣብ መወዳእታ ናይ 74 ዝተሰለፍኩ ምዃነይ ኣብ ዝተፈላለየ ቦታታት ኮይነ ክሰርሕ ጸኒሐ ከዓ መወዳእታ ኣብ 2004 መወዳእታ ንጀርመን ከም ዝመጻኹ ገሊጸ ነይረ። እቲ መጻጻኢ ንሕክምና እዩ። እንተኾነ ኣብቲ ውሽጢ ሃገር በቲ ዝነበረ ፖለቲካዊ ኩነታት ኩሉ ግዜ ቁሱናት ኣይነበርናን ጥራይ ዘይኮነስ ኩሉ ግዜ ናዕብታት ነይሩ፣ ኩሉ ግዜ ጸገማት ነይሩ። ስለዚ ኣካል ናይቲ ሕማም ናይቲ ሕብረተሰብና ፖለቲካዊ ሕማም ናቱ ኢና ንሕና ማለት እዩ። ዝተፈላለየ ዓይነት ማእሰርትታት እውን ኣጓኒፉኒ እዩ። ስለዚ ከምዚ ይመስል እቲ ናተይ ኣካል ናይቲ ኩሉ ተጋዳላይ ኣካል ናትካ ኣካል ናይቶም ብጾትካ ምዃነይ ማለት እዩ። ኣካል ናይቲ ህዝቢ ኤርትራ ምዃነይ ኣነ። ስለዚ ንሕና ድሌትና ኣይረወየን፣ እንዳሓሰብናዮ ኣይረወየን፣ ንወድቕ ንትስእ ኣለና ከምቶም ካልኦት ብጾትና ማለት እዩ። እዚ እዩ እቲ ምስሊ ናተይ ማለት እዩ። እሞ እስከ ብፍላይ ኣብቲ ስንክልናኻ ኣተኩር ኣቢልካ፣ መቸም ኣዝዩ ከቢድ ስንክልና ከም ዘለካ ኣስተብሂለልካ ነይረ እንድየ። ኣበይ ኢኻ ተወጊእኻ? ምልስ ኢልካ ናብቲ ግዜ እቲ ቁሩብ ብዛዕባኡ የዕልለና ቅድሚ ናብቲ ሕቶ ምስጋርና ወዲ ጥሮታ። ሕራይ፣ እታ መውጋእቲ፣ ቅድሚ ሕጂ፣ ተዛሪብናላ ዝነበርና ናይ ሰሊና እንድያ። እቲ መውጋእቲ ሽዑ ሳሊና እዩ። ሳሊና ኣብቲ ካልኣይ እዋን መጥቃዕቲ እዩ ነይሩ። ምናልባሽ እቲ ልክዕ ዕለቱ ይዝክሮን እየ ኣነ። 77 ማለትካ ድዩ? ይመስለኒ ኣነ ወይ መወዳእታ 77 እያ ወይ መጀመርታ 78 ክትከውን ትኽእል እያ። እታ ካልኣይቲ መጥቃዕቲ እያ ነይራ። ሕማቕ እዩ ነይሩ እቲ ኲናት ናይ ሰሊና። እቲ መጥቃዕቲ ናህና እዩ ነይሩ። ከምቲ ዝሓሰብናዮ ከዓ ኣይተዓወትናን። ምስ ኣተና እቲ ናይ መወዳእታ ድፋዕ በፂሐ ኣነ። ምስ ሽዑ ምስ ተወጋእኹ ከዓ ቀልጢፈ ኮማ ስለ ዝኣተኹ ብድሕሪኡ እንታይ ይኸውን ከም ዝነበረ ኣይፈለጥኩን። ዝኾነ ኮይኑ ግን ክፍለ ሰራዊት 70 መፂኦም ከም ዘውፅኡና፣ 58 እየ ኣነ። ክፍለ ሰራዊት 70 መፂኦም ከም ዘውፅኡና እዩ እቲ ዝዝከር፣ ዳሕረይ ዝሰማዕኽዎ። ከምኡ ኢለ ከዓ ፍልፍል ኣትየ። ብኸምዚ እዩ እቲ መስዋእቲ፣ መውጋእቲ ነይሩ። ኣጋጣሚ ኮይኑ እየ ካብቶም ዝተረፉ ኮይነ እምበር ሽዑ እቲ ዝበዝሐ እዋን፣ ንባዕሉ እቲ ረኽሲ ዝበሃል የጓንፈና ስለ ዝነበረ በቲ ረኽሲ እውን ዝመውት ሰብ ይበዝሕ ነይሩ። ምስዋእ ኢና ንብሎ ሽዑ። ካብኣ ግን ተሪፈ ከም ገለ ኢለ። ከም ገለ ኢለ ስለ ዝተረፍኩ ከዓ እንኹ ሽዑ ተተሃሪምካ እተን ዝነበራ ባስካታት ማይ መሊኦመን እዮም ነይሮም። ኣብታ ባስካ ኢኻ ትኣቱ። ስለዚ ሕጂ እንተሃሪሞም ኣብኡ ጸምበለል እዩ። ኣየርኢኻ ጉዳም ትርኢት። መይትካ ጸምበለል፣ ተወጊእካ ጸምበለል፣ ብጥዑይካ ጸምበለል ካልእ ትረኣዮ። እንታይ እኳ ዝረቡ ኣውደይና እዩ። ዝኾነ ኮይኑ፣ ሽዑ ዝነበረት መጥቃዕቲ ከምኡ እያ ነይራ እሞ ኣብኣ እየ ተሃሪመ ማለት እዩ። እቲ ማህረምቲ ከቢድ እዩ ከምቲ ዝበልካዮ። ምኽባዱ፣ ሓደ እዩ። ኣብ ኢድ ስለ ዝኾነት ግን ኣይትድንገጻን እያ። ምኽንያቱ ብእግሪ እንተኾይኑ ትኸይድ ዲኻ ኮፍ ኢኻ ትብል፣ ሰብ ግን ይድንግጸልካ ክእል እዩ። እግሪ ግን ከምዛ ክናናን ምናናን ዝበሃላ እያ ተሰኪመያ ዝኸይድ ነይረ። ነታ ኢድ መዋእላ ምሳይ እያ ተቐሚጣ። ከይትቑረጽ ህይወት ኣለዋ። ከይትዕረ ኸዓ ዘይትዕረ ኮይና። ስለዚ ኣብቲ እዋን እቲ ምናልባሽ ናይ ሕክምና ሰድዎም ነይሮም። ዕጫና ኣይበጽሐን ወይ ሕብሪ ዓይንና ባህ ኣይበሎምን። እቲ ዕድል ኣይረኸብናዮን ከምኡ ኢልና። ስጋብ እዚ መወዳእታ ናይ 2004 ባዕለይ ብቦርዶ ሓሊፈ ናብዚ ዝመጽእ ከኣኒ ማንም ካብቲ መንግስቲ ንዓይ ክሕክም ንወጻኢ ክልእኽ ዝሓሰበ የለን። ናይ መወዳእታ 94 ኣብ መካነ ህይወት እዩ ነይሩ፣ እቲ ወጻእተኛታት ክመጹ ኣለዉ ኢሎምና ሽዑ ክንወጽእ ተባሂሉ እዩ ተዳሊና ነይርና። ደሓር 12 ሰባት እክብ ኣቢሎም ኣብዚኣ ክሕከም እየ ዝበለት ተሓከም፣ ተዘየሎ ወጻኢ ሃገር ምኻድ የለን፣ እሩብ ግና ብምሉእ መድሃኒት ሓኻይምን ይመጹ ኣለዉ ኢሎምና። ከምዝን ወዲ ከምዝን እንዳኾነ እዩ ሕክምና ክሰናኸል ጸኒሑ። ሽዑ በቲ ሓደ ወገን ኣእዳውና እንዲና ንሕና ደኣ ሓቆም እዮም ኢልና ነመኽንዮ ኣሎ። እቲ ዝግበር ሕማቕ ነገርሲ ባዕልና ኢና ነዕርዮ ነይርና እቶም ተጋደልቲ። እቲ ዝነበረ ኣፈላላይ፣ እቲ ዝነበረ ማለት ናይ መራሕትና ድኻም ክንሽፍን ኩሉ ግዜ ድልዋት ኢና ነይርና። ኣነ ሕጂ ክልተ ማእሰርትታት እኳ ኣሕሊፈ እንተኾንኩ፣ ክሳብ ሽዑ ጥራይ ዘይኮነስ ክሳብ ሕጂ እውን እንተኾነ ነቶም ብጾተይ፣ ነቶም ብጾትና ንብሎም ጥቕልል ኣቢልና ክንድርብዮምስ ምኽኣል ስኢና እንታ ወደይ ጸገም ኮይኑ። ካልኣይ ነገር ከዓ በቲ ቀደም ንፈልጦም ጥራይ ንጽውዖም፣ እንድሕር ሓሰበለይ ግዲ ኣለኹ ኣለኒ ግዲ ኮይኑ፣ ኣነ ሕጂ ተኽለ ልብሱ እንተኢለስ ጀነራል ደይ ይብላ፣ ደይ ትመጸለይ ከመይ ከም ምዃኑ። በቲ ናይ ቀደም መልክዕ ክስታይ ብኸምኡ ኢና ጥራይ ንኸይድ። ወይ ዝኾነ ሓደ ተኽለ ወደይ፣ ተኽለ ማንጁስ እንድሕር ክብል ኮይነ፣ ከምኡ እቲ ናታቶም ሽመት ደይ ይመጸለይ። ሚካኤል እንድሕር ክብል ኮይነ፣ ሕጂ ጻዕዳ ኣድጊ ሚካኤል፣ ኣይ፣ እንታይ እኳ ክበሃል ወደይ። ከምዝን ወዲ ከምዝን እዩ ታሪኽና። ዝኾነ ኮይኑ ግን እቲ መውጋእትናን እቲ ተመኩሮናን ከምኡታት ስለ ዝኾነ ሕጽር ዝበለ ከምኡ እዩ ነይሩ። ደሓር ንሕክምና ኢለ እየ መጺአ። ከምዚኣ እታ ታሪኽ ናተይ ሕጽረት ሓይሽ። ጽቡቕ፣ ጽቡቕ ወዲ ጥሮሳ። እሞ ብቐጥታ ኣብቲ ብስም ሰላም ኣብ መንጎ ኤርትራን ኢትዮጵያን ዝምዕብል ዘሎ ኩነታት፣ ብሕልፊ ድማ ኣብቲ ንብዙሕ ክፋል ሕብረተሰብና ኣብ ስግኣት ከቲትዎ ዘሎ፣ ንኣብነት ብወገን ኢሳያስ በቃ ወክለና፣ ምርሓና፣ ኩሉ ስልጣን ሂበካ ኣለኹ ዝብል ቋንቋ ኣሎ። ብወገን ቀዳማይ ሚኒስተር ኢትዮጵያ ድማ፣ ብወገን ኣብይ ኣሕመድ ማለት እዩ፣ ተደምረናል ዝብልዎ ሓድሽ ጭርሖ መጺኡ ኣሎ እሞ፣ ንስኻ ምእንቲ ናጽነት ኤርትራ ኣብ ዝተኻየደ ብረታዊ ቃልሲ፣ ከምዚ ሕጂ ዝበልካኒ ብኸቢድ ዝቆሰልካ፣ ካብ መስዋእቲ ዝተረፍካ ተጋዳላይ ከም ምዃንካ መጠን፣ ብዛዕባ እዚ ዘለካ ግንዛቤ እንታይ እዩ? እንታይ እዩ ጣቁኡ እዚ ብክልቲኡ ወገናት ብሃታ ሃታ ዝግበር ዘሎ ምስግሳግ? ሕራይ ኣማኑኤል፣ ጽቡቕ እንድዩ እቲ ሕቶ ትሓተኒ ዘለኻ። ሎሚ ኩላህና ኢና ሰንኪልና። እቶም ተሃረምናን፣ እቶም ደኣረግናን፣ እቶም ደሓመምናን፣ ጠቕላላ እቲ ክስታይ ኩላህና ስለ ዝኾነ ኣብ ሓደ ዘንቢል መጺና ዘለና። እከለ ስንኩል እዩ፣ እከለ ከምዚ እዩ ኢልካ ንክተብሎ ኣይክእልን። ምናልባሽ እንታይ እዩ፣ እቲ ብቐጥታ ተረካቢ ስለ ዝኾንካ ንማለት እዩ ዝኸውን። ንእግሪ መገደይ በዚኣ፣ ኣብ ዝተፈላለየ እዋን እቲ ናይቶም ስንኩላን ዝነበረ ኣተሓሳስባን ኣረኣእያን ከኣ ከምቲ ዝበልካዮ ብኣካል ምስኦም እውን ስለ ዝነበርኩ ስምዒቶም እፈልጦ እየ፣ ኣረኣእዮም እፈልጦ እየ ኣነ ከም ሰባት መጠን። ኣነ እውን ኣካል ናቶም ስለ ዝኾንኩ ማለት እዩ። ንሕና እንታይ እዩ ነይሩ ትጽቢትና ወይ እንታይ እዩ እቲ ሓሳብና ዝነበረ ክበሃል ከሎ ሕጉሳት ኢና ነይርና። ኣብዛ ቀረባ ግዜ ኣብ ኣውስትራልያ ዘላ ሓንቲ ስንክልቲ፣ ሽማ ዶ ኾን ክጠፍኣኒ ደልዩ፣ ቅድም ንሃገረይ ምስንካለይ ከምዚ ኢለ ይሕበን ነይረ፣ ሕጂ ግን የተሓሳስብኒ ክትብል ገሊጻ። ሩማና ዝብልዋ ቆልዓ። ሩማና፣ ሩማና ዝብልዋ ቆልዓ። እዛ ብጸይቲ እዚኣ በዚ ኣጋጣሚ እዚ ኣጆኺ ክብላ ደለ ኣነ፣ ጽንዕቲ ቆልዓ እያ። ቅድሚኡ እውን ሪኣ ስለ ዝነበርኩ ኣብቲ ጽሑፋትን ገለ መለታትን። እሳ ሕጂ ንባዕላ መርኣያ ናይቶም ስንኩላት እያ። ምናልባት ሰብ ብዙሕ ኣይተረድኦን፣ ሕጂ ግን ኣተሓሳሲብኒ ክትብል ከላ ኢዳ ትህብ ዘላ ነዚ መድረኽ ገይሩ እዩ ተረዲእዎ። ሩማና ግን ሓንሳብ ንሃገራ ኢዳ ሂባ ስለ ዝኾነት ካልኣይ እዋን ዝወሃብ ኢድ የብላን። ውሳኔኣ ንሱ እዩ፣ ንሃገራ እዩ። ኣብ ሃገራ ንሃገራ ክትብል ተቆሪጻ ህይወታ ክትህብ ኢላ እያ እውን ኣትያቶ። ሕጂ ከምኡ ዘብላ ዘሎ ግን ከምቲ ካልእ ኩሉ ስንኩል ኣብ ምንቲ ምንታይ ኢና ግዲ ሰንኪልና ንዝብል እያ ንሳ ትዛረብ ዘላ። ኩሉ ሰብ ከዓ ብከምኡ ክርድኦ ኣለዎ። ካልእ ኣተሓሳስባ ዝቐየረት ኮይኑ ክስምዖ የብሉን። ሩማና ሓንሳብ እምንቲ ሃገራ እያ፣ ተበጅያ እያ። ስለዚ ከምኡ እዮም ከዓ እቶም ካልኦት ስንኩላን። ኣነ ብዛዕባ ስንክልና ክንዛረብ ከለና ባሕሪ እንድዩ እቲ ናታቶም። ኣብ መዓስከር ደንደን ኣለዉ፣ ኣብ መዓስከር ማይ ሓባር ነይሮም፣ ሕጂ በየለዉ ብዙሕ ኣይንፈልጦም። ግን ብዙሕ ጥበብ ብዛዕባኦም ተገይሩ። ስለምንታይ እቲ ታሪኽ ምስኦም እዩ ዘሎ። ስንኩል ተልካስ ናይ 61 ዓመተ ምህረት ኣለዉ፣ ናይ 91 ዓመተ ምህረት ኣለዉ። ስለዚ ብጣዕሚ ክሙር ዝኾነ ተመክሮን ልዝብን ስለ ዘሎ ቀሊል ሕቶ ኣይኮነን። ኢሳያስ እዚኣ ስለ ዝፈልጥ እዩ ተቐዳዲሙ ሓደ ናይ ሓባር ክእከቡ ከም ዘለዎም ዝገበረ ረቂቕ ስራሕ እዩ። ካልኣይ ነገር ከዓ ብጥይት ክቕዘፉ ከም ዘለዉ ዝገበረ ካልእ ረቂቕ ስራሕ እዩ። ነቶም ስንኩላን ክቃለሰሎም ዝነበሮ ሚኒስትሪ ምክልኻል መስፍን ሓጎስ እዩ ነይሩ። እንታይ ተዛሪቡ ምስ ዓሊ ስዒድ መፂኡ ከዓ ንፈልጦ ኢና። ከምኡ ዶ ክኸውን ነይርዎ እዩ? ንስንኩላን ቀዳማይ ነገር ኣብቲ ግንባራት ሰዲዶሞም ነቶም ስንኩላን ድሕሪ ናፅነት ፋሕ ኣቢሎሞም፣ ከምኡ ድዩ ክኸውን ነይርዎ? ተፀጊሞም ኢልና ከነመኽኒ ፈቲና። ምስ ተኣከቡ ኸ፣ ናይ ሓባር ምስ ተኣከቡ፣ ኩሉ እቲ ዝነበሮ ዝተፈላለየ ካታሎግ ከይተረፈ ኣፅኒዖም ዝነበሩ ሰባት፣ መቀያየሪ ኣቑሑት ናይ መኪና ከይተረፉ እዮም መፂኦም ብሞያ ክሰርሑ ዝኽእሉ ኣዝዮም። ስለምንታይ እቲ ስንኩል ከምኡ ኢሉ ተኣኪቡ እንተኾንካ ከዓኒ ልክዕ ነታ ዳሕራይ ተወስደት ተወጢኑ ስለ ዝነበረ እዩ። ስለምንታይ ኢና ሕጂ ብዛዕባ ስንኩላን ንዛረብ ዘለና? ስንኩላን ብመጠን ስንክልንኦም እንታይ ዓይነት ሃገር ክትህልዎም ከም ዘለዋ ይሓስቡ ነይሮም። ኣነ እውን ሓደ ኣካል ናቶም ስለ ዝኾንኩ ኢልና ነርና ኣብቲ ናይ 2015 እቲ ዝሓሰብናዮን እቲ ዝኾነን ግን ኣብ ነጋቲቭ ኢና ወሪድና፣ ናይ ዜሮ ዜሮ ኢና ወሪድና ኢልና ገሊፅና ነርና። እቲ ንብሎ ነበርና በብሓደ በብሓደ ሽዑ ገለገለ ሰባት እዚኣቶም ባዕላውያን እዮም፣ እዚኣቶም ሕሉፋት እዮም፣ እዚኣቶም ካልእ እዮም ክስታይ ክብለና ፀኒሑ። ሕጂ ግን ኩለን በብሓደ ምስ መፃ እቲ ቅድም ክኣምነና ዝኽእል ሰብ ኣዝዩ ውሑድ እዩ ነይሩ። ሕጂ ግን ኩሉ ተዛረብናዮ ሓቂ መስሎ ኣሎ ኩሉ ሰብ፣ ዋላ እቲ ደይ ሓቂ ተዛረብናዮ ሓቂ መስሎ ኣሎ ኩሉ ሰብ። ስለምንታይ? እቲ እዋን ብነብሱ በሲሉ። ስለዚ ስንኩላት ጥራይ ዘይኮነ ህዝብና በጠቓላሊ፣ ተጋዳላይ ግደፎ፣ እቲ ብስልጣን ኮፍ ኢሉ ዘሎ በዓል ከዋኽብቲ ግደፎ፣ ኣይዛረብ እምበር ከብዱ ሕሙም እዩ። ስለዚ ኩላህና ካባይ ካባኻ ካብ ሓንቲ ካብ ሓደ ጀሚርካ ክትሪኦ ከለኻ እዚ መፂኡ ዘሎ መድረኽ ምምፅኡ ብጣዕሚ እኳ ፅቡቕ ተኾነ፣ እንታይ ኣተሓሳስባን ስምዒትን ፈጢርልና እንተበልካ ልክዕ ብመሰረት ናይቲ ተደሚርና ተሸንጪርና ዝበሃል እዩ። ኣብቲ ፍልስፍናዊ መዳይ ንክንዛረብ እንተኾይኑ ምናልባሽ ንደመር እዩ ዝብለና ዘሎ ኣብይ፣ ዶክተር ኣብይ። ንደመርሲ ኣብኡ ከለኻ ብላዕሊ ላዕሊ ክትሪኦ ከለኻ መፅሓፍ ቅዱስ ሒዙ ዝመፀ ሓደ ቀሺ እዩ ኮይኑ ዝረኣየካ። ሕጂ ሃይማኖታዊ ፖለቲካ ምዃኑ እንድዩ እዚ። ሃይማኖታዊ ፖለቲካ ኣብ ተመክሮ ናይ ኤርትራ ብዙሕ ኣብ ብዙሕ ግዜ ብዙሕ ዝተፈላለየ መገዲ ብብዙሕ መገዲ እውን ነቲ ኣብቲ ፖለቲካ ኣትዩ፣ እቲ ሃይማኖት ኣብቲ ፖለቲካ ኣትዩ ብዙሕ ሰሪሑ እዩ። ናይ ቀሺ ጴጥሮስ ክንዝክር ንኽእል፣ ካልኦት ወዘተ ዝተፈላለዩ ክንብል ንኽእል ኢና። ኣብይ መፂኡ ሕጂ ናይ ምድማር ፍልስፍና ሒዙ። ሕጂ እቲ ናይ ምድማር ፍልስፍና ሒዙ ምምፅኡ ንሕና እቲ መስቀል ርኢናዮ ዶ ኣይረኣናዮን ኣብ ቅድሚኡ ዘሎ ከየገደሰ ባክግራውንድ ናቱ ብድሕሪት እንድሕር ርኢኻዮ ካብ ቅድም ኣትሒዙ እቲ ዓይነት ሃይማኖት ኣትዩ ይረኣዮም ነይሩ። ንገለገለ ሰባት ይረኣዮም እዩ ወደይ ትባጅጎ ትገብሮ እንድዕሉ ከመይ ምዃኑ። ንገለገለና ግብ ክብለና ከሎ ትባጅጎ ወይ ንባዕሉ እንድዕሉ ከመይ ከም ምዃኑ። ዝኾነ ኮይኑ ግን ንደመር ክብለና ከሎ ሕጂ በቲ ሓደ ወገን ሃይማኖታዊ ናይ ፍቕሪ ናይ ሰላም ጭርሖ እዩ ዘልዕል ዘሎ። ግና ናይ ሰላም ባንዴራ ከንበልብል ኣይረኣናዮን። ፃዕዳ እያ እታ ናይ ሰላም ባንዴራ። ነዛ ፃዕዳ ባንዴራ ሒዙ ክንቀሳቐስ ኣይረኣናዮን ኣብይ። ኣብይ እታ ምድማርን እታ ባንዴራ ናይ ኢትዮጵያን እዩ ክሕውሰን ደልዩ። እታ ምድማርን እታ ባንዴራ ናይ ኤርትራን እዩ ክሕውሰን ደልዩ። ኣብቲ ቀመር እንተኾይኑ፣ ኣብቲ ቁፅራዊ ቀመር፣ ኣነ እቲ ቀመር፣ እቲ ቁፅሪ ቀመር ኣነ መባልዕቲ ኣይኮነን። ዝኾነ ኮይኑ ግን ክልተ ሰብ ተደሚሮም፣ ክልተ ነገራት ተደሚሮም ክልተ እዮም ዝኾኑ። ሓደ ተደመረ ሓደ ይኸውን ክልተ እዩ። ኢሳያስን ኣብን እንተ ደኣ ኮይኖም ከዓ ውፅኢቱ ኢሳያስን ኣብን ክልተ እዮም ዝኾኑ ይብለና ኣሎ። ግን ንሱን ኣነ ኢሳያስ እንተተደሚርናስ ሓደ ኢና ንኸውን እዩ ዝብለና ዘሎ። ሕጂ እዚኣ ምድማር ትበሃል ዘላ ከም ፍልስፍና ክትረአ ከላ፣ ከም ሓዳስ ሃይማኖታዊት ፖለቲካ ክትረአ ከላስ፣ እዛ ምድማር እዚኣ እታ ምፅምባር ትብል ድኾን ትኸውን፣ እታ ኣንድነት ትብል ድኾን ትኸውን ኢኻ ትብል ኣብ መወዳእትኡ። ናብዚ ዝኸዱ ዘለዉ ኮይኑ ይስምዓኒ። ኣብ መወዳእታ ክልተ እንድሕር ደኣ ክንዓቢ እንዲ ክንድመርሲ ክንዓቢ እዩ እቲ ዘረባ ኣተሓሳስባ ማለት እዩ። ምናልባሽ ድኾን እዛ ከምኡ ድብላ ዘሎስኒ ልፍንቲ ንግበር ድኾን ክብል ይደሊ ድዩ ኮይኑ ኢለ ከዓ ሓስብ እየ ኣነ። ንላፈን ድዩ ክብል ደልዩ ዘሎ? ስለምንታይ ሓደ ንሳቶም ይብሉ ኣለዉ ብቁጠባዊ ምዕባለ፣ ብቅዋም፣ ብሕገ መንግስቲ ወዘተ ወዘተ ካብ ኤርትራ ንሶም ከም ዝበልፁ ክገልፁ ሰሚዕናዮም ኢና። ዝተፃሕፈ ነገር እንተዘይተተግቢሩ ትርጉም የብሉን። እቲ መንግስቲ ሒዙ ዝነበረ እንድሕር ደኣ ትግራይ ኮይኑ፣ ትግራይ መንግስቱ ሒዙ ትግራይ ኮፍ ኢሉ ኣሎ ሕጂ ኣብዚ እዋን እዚ። ክልተ መንግስቲ እዩ እኮ ዘሎ ኣብ ኢትዮጵያ። ሕጂ ነዚኣ ሒዞም እንተ ደኣ ኮይኖም ዝንቀሳቐሱ ዘለዉ፣ እቲ ንደመር ዝብልዎ ዘለዉ፣ ነየናይ ምስ መን እዮም ክድምሩ ዝደልዩ ዘለዉ? መን ምስ መን? ሕራይ ንሶም ንነብሶም ሓደ እንተሓሲቦማ፣ ኤርትራ ግን ጥራሕ እያ ጸኒሓ፣ ሕጂ እውን ጥራሓ ከም ዝጸንሐት ይዛረቡላ ኣለዉ። ሓደ ተደመሮ ዜሮ ከኣኒ ሓደ እዩ ኩሉ ግዜ። ስለዚ ንሕና ምስኦም ተተደሚርና ንሕና ኩሉ ግዜ ዜሮ ኢና፣ ንሶም ጥራይ ኢና ክንርኢ። ስለዚ ንጸንበር እዩ ዝበሃል ዘሎ እዚ ነገር እዚ። እንተ ደኣ ረቢሕና ግን ሓደ ዝረብሐ ሓደ ሓደ እዩ። እንተ ደኣ ተመቒልና ንሳቶም ዓሰብ ኢና ንመቀል እዩ ዝብል ዘሎ እሱ። ኣነ ብዙሕ እዩ እቲ ናቱ ዘረባ ማለት እዩ ክትሪኦ ከለኻ። ኣነ ሓደ ነገር ይረኣየኒ ሕጂ ኣብዚ ናይ ኣብይ ኣዘራርባ፣ ከም ደላይ ጽቡቕ፣ ከም ደላይ ገለ፣ ከም ደላይ ሰላም እንተኾይኑ ከምኡ ዝዛረብ ዘሎ፣ እወ፣ ፖለቲካን እዚ ዝብሎ ዘሎ ሰላምን ግን መጓዕዝቲ ድዮም? ከምቲ ዝበልኩኻ እዩ። ጻዕዳ ባንዴራ እንድሕር ሒዙ ኣይኮነን ዝዛረብ ዘሎ። ባንዴራ ናይ ኢትዮጵያ ቀጠልያ፣ ብጫ፣ ቀይሕ እንድሕር ኮይኑ፣ እዚ ናብ ግዜ ንግስነት፣ ናብ ግዜ መለሊክ፣ ናብ ግዜ ዮሃንስ፣ ናብ ግዜ ቴድሮስ ወስደና ኸውን። ሕጂ ከምኡ እንተኾይኑ ከዓኒ እቲ ታሪኽ እቲ ንዓና ብኸመይ እዩ ዝብጽሓና እንተልካ ካልእ እዩ። ሕጂ ብቐንዱ ከዓኒ ክትድመር ተኾይኑ ከኩልካ እንተ ደኣ ክትብል እንድሕር ኮይኑ ቆቁልካ ከዓ ሒዝካ ኢኻ ትመጽእ። ሕጂ ንኣብነት ክትላፈ እንተኾይኑ ንሕና ጥራሕና እንተሊና ኮይና ንሶም ከማና እንታይ እዮም ዝደልዩ? ዓሰብ። ጽቡቕ፣ ዓሰብ ክካፈልዋ ደልዮም ኣለዉ። ንሕና ንዓሰብ ኣይኮነን ዘካፍለና። ንሶም እንታይ ሒዞምልና መጺኦም? ኮኩልኳልካ ሒዝካ ኢኻ መጺኻ ትብል። ሰብኣይን ሰበይትን እኮ ንገዛእ ርእሱ ሕጂ ትላፈ ኢኻ። ሰበይቲ ሒዛቶ ዝመጸ፣ ሰብኣይ ሒዝዎ ዝመጸ፣ ክልቲኻ ጌርካ ኢኻ ሓዳር ትሰርሖ። ስለዚ ክልተ ሰባት ክድመሩ ከለዉ ነናቶም ትሕዝቶ ሒዞም እዮም ዝመጹ። ንሕና ባዶ እንተኾይና፣ ንሶም ግን ትሕዝቶ እንድሕር ሒዞም መጺኦም፣ እንታይ እዮም ሒዞም መጺኦም ንዓና ናብ ምሳና ከምኡ ክላፈኑ ዝደልዩ? እንታይ ሒዞም ስለ ዝመጹ? ንሕናስ ሕራይ ዓሰብ ሒዝናሎም ጸኒሕና። ንሶም እንታይ ሒዞም ስለ ዝመጹ ኢልና እንተሓቲትና መልሲ የብሉን። ሓንቲ መልሲ በዴታትና ምናልባሽ ትመጽእ ትኸውን። እዘን ኣዴታትና ዋናታት ናይ ሞጎጎ፣ እዘን ጎይቶት ናይ ዝኾነ ውራይ ጻዕዳ ጣፍ ክትረኣየን ትኽእል ትኸውን እያ። ጻዕዳ ጣፍ ሒዞምልና ክመጹ ተባሂሉ ይበሃግ ይኸውን። ክበልዕ ደለ ገደል ኣፉ ዝበሃል ምስላ ከኣ ኣሎ እቱም ሰባት። ሕጂ ብገርህኻ ክረአ ከሎ ዋይ ሽግር ዝተፈትሐ ኮይኑ ስለ ዝስምዐን ጥራይ እየን ከምኡ ዝብላ ሰብ። ኤርትራ ጻዕዳ ጣፍ ኣይተብቁልን ድያ? ኣየብቁልን እየ ኢላ ድያ? ኢልካ እንድሕር ተመራሚርካ ኣማኑኤል፣ እቲ ታሪኽ ካልእ ክኾነካ እዩ። ኣብ ተሰነይ እንታይ ዝኣመሰለ ጻዕዳ ጣፍ እዩ በቑሉ ነይሩ ርኢናዮ። ማዕጺድ ዝለውጥ ጻዕዳ ጣፍ ከም ዝበቖለ እቲ ንፈተነ ተባሂሉ ዝተገብረ ብበዓል ወዲ ለገስ ርኢናዮ እኮ። ሕጂ እንታይ ክብል ደልየ መስለካ? ጻዕዳ ጣፍ ከይንበልዕ ዝገበረናሲ ሕስድና ናይ ኢሳያስ ኣፈወርቂ እምበር ግድን ካብ ጎጃም ስለ ዘይመጸ፣ ካብ ጎንደር ስለ ዘይመጸ ጻዕዳ ጣፍ ኣይኮነን። ኣብዚ እዋን እዚ ንርእሶም እውን ዘፍርይዎ ኣይኮነን። ስለዚ እዚ ንደመር ዝበሃል ዘሎ ልክዕ እዩ። ብረብሓ ክረአ ከሎ እሳቶም ባዕሎም ሒዞሞ ዝመፁ ነገራት ተዳልዩ ኮይኑ ከነካርዮም ኢና። ንሕና እቲ ዓሰብ እኮ ካልእ ንገብሮ ነገር የብለን። ክንበልዖ ኣይኮንና፣ ክንሰትዮ ኣይኮንና። ንዓሰብ ከይጥቀሙ ኢሉ ዝኸልከለ ሰብ ከዓ ኣይነበረን። ቢተወደድ ኣጥፊእኻ ዝመፅእ ሕጂ ሓድሽ ውዕል ምስኣቶም ግን እንታይ ዝኣመሰለ ፖለቲካ እዩ? እስከ ንኣብይስ ደሓን ንግደፎ፣ ምስዛ ፃዕዳ ባንዴርኡ ንግደፎ። ንቢትወደድ ኣጥፊእኻ፣ ቢትወደድ እኮ ካልእ ኣይኮነን እዩ። ካብ መጀመርታ ክሳብ መወዳእታ እታ መፅሓፍ እውን ተሪኢኻያ፣ ኣጠቓቕማ ናይ ወደብ ዓሰብ ሓደ ነገር ይገበሮ፣ ሕጊ ይገበሮ፣ ቅጥዒ ይገበሮ ጥራይ ኢሉ። እሱ ዝፈለጦ ነገር ነይሩ። መንግስቲ ኤርትራ ወይ ድማ ብፍላይ ስርዓት ህግደፍ ኣብቲ እዋን እቲ ህግደፍ ስለ ዘይነበረ ደሓን ኢሳያስ ኣፈወርቂ መወዳእታ ናበይ እዩ ዝኸይድ ዘሎ ኣጸቢቑ ይፈልጥ ነይሩ እዩ ቢተወደድ። ከም መምርሒ ኮይኑ ዝመጾም እውን ነይሩ እዩ። ስለዚ ሕጂ እዚ መሬት እዚ ናህና እዩ ይብል ነይሩ። እቲ መግለጺኡ ከዓኒ ዓሰብ ነዞም ገዛእትና ኢትዮጵያ ክንህብ ማለት መይትና ኢና እዩ ዝብል ነይሩ። ሕጂ ኣዝዩ እቲ ፖለቲካና ቀደም ኣትሒዙ ሱር ዝሓዘ ካብ በረኻ ኣትሒዝና ኣትሒዙ ዝመፀ ነገር ስለ ዝኾነ ብዙሕ ዝተራቐቐ ነገራት ስለ ዝነበሮ ሕጂ ብኣፍ ኣብይ ንሰምዖ ዘለና እቲ ቅድም ዝነበረ እዩ። ኣብይ እንተ ደኣ ሕጂ ነዛ ዘላ ኩነታት ናይ ሰላም እንድሕር ከዕልለና ደልዩ ኪኖቲ ሰላም ዘሎ ዝነበረ ባእስን ህውከትን ወይ ድማ ዝመፅእ ባእስን ህውከትን እዩ ንዓና ዝረኣየና። ስለምንታይ ዝበዝሐ ህይወትና ኣብኡ ተጠብሰ እዩ። ቁስልና ኣይሓወየን፣ ፖለቲካና ኣይሓወየን፣ ዶብና ኣይተሓንፀፀን፣ ሃገርና ኣይረግአትን፣ መንግስቲ የብልናን፣ ወደብ የብልናን፣ ስልጣን የብልናን፣ መሰል የብልናን፣ ኩሉ የብልናን። ስለዚ ኣብኣቶም ከይበፃሕና ንሕና ኣብ ውሽጥና ከምኡ ዝኣመሰለ ቁስሊ ስለ ዘለና ክትዛመድ፣ ብሓደ ክትሰርሕ ወይ እውን ክትላፈን እንተኾንካሲ ኣለዎ መልክዕ። እቲ መልክዕ እቲ ከይተማልአ ከሎ ዝግበር ናይ ላዕልን ታሕትን ግን ካልእ ክስታያት እዩ ዝህብ። ናይ ኢሳያስ ንእግሪ መገድኻ ሓቲትካኒ ነይርካ። ናይ ኢሳያስ ኣፉ ጋህ ጋህ ከብል ከሎ ወይ ድማ ብታሕጓስ ጭድድ ጭድድ ክብል ከሎ ናቱ ርእሱ ዝኸኣለ ካልእ ሕቶ ኣሎ። ምኽንያቱ እቲ ንዓና ዘርእየና ዘሎ ፖለቲካ ንሱ ኣይኮነን። ዶብ ኣይኮነን ኣባኢስና ክብሉ ሰሚዕናዮም እንዲና። ወደብ ኣይኮነን ኣባኢሱና። ዝበኣሰ ካልእ እዩ። እታ ናይ ምድማር ሕጂ ተምፅእ ዘላ ግን እዛ ምድማር እዚኣ መድረኻ ከም ዝሓለፈት ናይቲ ሕጂ ዘሎ ፖለቲካ ምናልባሽ ቀስ ኢለ ክገልፀልካ ክእል እየ። ቀፅራዊ ኩናት እዩ እቲ ኩናት ብሓፂሩ ብሕፅር ዝበለ ቀፅራዊ ኩናት እዩ። ምስቶም ትግራይ ደባእስ ዘሎ ናይ ኢሳያስ እንተኮይኑ ወይ ናብኡ ተመርኮሰ እዩ። ከመይ ኢሎም እዮም ኣብኡ ኣትዮም፣ ከመይ ኢሎም ምስ ሰሓብ ኣትዮም እንተ ደኣ ኮይኑ ንድሕሪት ክንምለስ ኢና። ምስ ናይ መለሰ ብዙሕ ነገር ኣሎ ዝጥቀስ። ዝኾነ ኮይኑ ግን ሕጂ ንደመር እንድያ ትበሃል ዘላ። ንሕና ኦረዲ ተደሚርና ዝተፈንጢሕና እኮ ኣብ 1962 ንረብሓ ናይ ኢትዮጵያ ክበሃል እያ ኤርትራ ክንዲ ናፅነታ ትወስድ ምስ ኢትዮጵያ ተፀንቢራ ተባሂሉ። ኣብቲ እዋን ዝነበሩ ሃይማኖታውያን ፖለቲከኛታት ድማ በዓል ቀሺ ዲቤጥሮስ እዮም። ቀሺ ዲቤጥሮስ ወዲ ዓረዛ ወዲ ግዛዕ ምዛዕ ይበሃል፣ እሱ ካብ ስግር ዝመፀ እዩ። ስለዚ ከምኡ ዝኣመሰለ ትሕዝቶ ሒዙ መፂኡ ነታ ቤተ ክርስቲያን ይሕምሳ ነይሩ። ብመገዲ ቤተ ክርስቲያን ጌርካ ነቲ ፖለቲካ ከተመሓላልፍ ቨሪ ኢዚ ስለ ዝኾነ ከዓኒ ብኡ ሰሪሖም። እቲ ከምኡ ዝኣመሰለ ዝነበረ ናይ ጥንቲ ስራሕ ክሳብ ሕጂ ይሰርሕ ምህላው ሸይም እዩ፣ ብጣዕሚ እዩ ሸይም። ስለምንታይ ሕጂ ሽዑ ዝነበረ 62 እዩ፣ ሕጂ ዘለናዮ 2018 እዩ። ክሳብ ሕጂ ኡጋማን ይብሉ ኣለዉ ኢሎም እዮም ዝሓስቡና ዘለዉ። እቲ ባህሪ ናህና ትም ስለ ዝኾነ ኣብ ትም ኣብ ስቕ ዘሎ መሰቃስቕ ስለ ዘይፈልጡ ንሶም ኣብኡ ኣለዉ ኢሎም ስለ ዝሓሰቡና ብከምኡ ክገልፅዎ ምፍታኖም ፅቡቅ እዩ። ኤኒወይ ግን እንታይ እዩ፣ ዶክተር ኣብይ ከም በዓል ሰናይ ዕላማ፣ ከም በዓል ተመናይ ፅቡቅ፣ ከም በዓል ክስታይ እንተኮይኑ ቀሪቡና በቲ መገዱ ይኮነን ቀሪቡና ዘሎ፣ ተጋግዩ ኣሎ። ምናልባሽ እንድሕር ግዜ ኣለካ ኮይኑ እታ ኢትዮጵያ ንባዕሉ ሕጂ እቲ ዝንደመር ሲ ኣባና ኣይኮነን ኣብኦም ከማን ከም ዘይሰርሕ ንእሽቶ ክገልፀልካ ምፈተንኩም። Yeah, go ahead, yeah. ኦኬ፣ ሕጂ እቲ ንደመር ዝበሃል ዘሎ ንኣብነት እቲ ዓዶም ኢትዮጵያ እንተሪኢኻዮ 80 ዝኾና ብሄራት ኣለዋ ኢሎመን። ኩለን ከዓ እዚኣተን ተደሚረን ሕብረ ብሄራዊ ፈደራላዊ መንግስቲ እየን ኣቑመን። እዚ ከም ሓደ ኣብ ውሽጢ ኢትዮጵያ ዘሎ ፈለግ እሞ ንርኣዮ፣ ፈለግ ወይ ድማ እዚ ጣና ዝብሎ ሃይቅ እሞ ንርኣዮ። እዚ ጣና ዝበሃል ቀፃሊ ካብ ትሕቲ መሬት ማይ የውፅእ፣ ማይ የመንጩ። ኣብኡ ድኣትዉ ትሪቢተርስ እዞም ወሓይዝ ኣለዉ፣ ሰለስተ ዓበይቲ ወሓይዝ ኣለዉ ቀፃሊ። ሕጂ በቲ በቲ ካብ ውሽጢ የውፅእ፣ በቲ በቲ ከዓ ይቕበል፣ በቲ በቲ ከዓ የውፅእ፣ ከፍስስ ኣለዎ። እንተደይ ኮይኑ ከምኡ ዝኣመሰለ ማይ ሒዙ ጠጠው ክብል ስለ ዘይክእል ካብኡ ወሲዶም እዮም ሕጂ ከዓ እንደገና ኣባይ ዝበሃል ሓፅቢ ክሰርሑ ፈቲኖም። ኣባይ ብጣዕሚ ፅቡቅ። ኣባይ እንድሕር ክትሰርሕ እንድሕር ኮንካ ሕጂ እቲ ማይ መጠን ናብቲ ባስካ ዝኣቱ ማይ መጠን ዝወፅእን ክትሕሉ ኣለካ። ስለምንታይ ኣባይ ምስራሕካ ንኤሌክትሪክ ክትጥቀመሉ ትኽእል ኢኻ፣ ንሕርሻ ክትጥቀመሉ ትኽእል ኢኻ፣ ንእንስሳ ክትጥቀመሉ ትኽእል ኢኻ። ፅቡቅ መደብ እዩ። ሕጂ ከምዚ እንድሕር ጌርካ ክትከይድ ከለካ ኣብ መወዳእታ እቲ ባስካ ጠጠው ክብል እንድሕር ኮይኑ ንዕኡ ዘድልዮ ዓይነት ክንክናት እውን ክትገብር ኣለካ። ተደሚሮም ኣለዉ እቶም ሰለስተ ምድማር ኣብዛ ሃይቅ ዝበሃል። ሕጂ እንተ ደኣ ተደሚሮም እንድሕር ኮይኖም፣ እንተ ደኣ ኣብ ኣባይ ዝበሃል እንድሕር ሰሪሕናዮም ኮይና፣ መጠን ዝኣቱ ማይ እንተ ደኣ ምስቲ ዝወፅእ እንድሕር ሓደ ዘይኮይኑ እቲ ክስታይ ክፈርስ እዩ። ሕጂ እቲ መጠን ወሊድ ናይ ኢትዮጵያ በቲ ዝምንጩ ማይ ክንምስሎ ንኽእል ኢና። ኣብ ኢትዮጵያ እታ ኢትዮጵያ ከም ሃገር ከም ሓንቲ ሓፅቢ መውሰዳ ወይ ድማ ከምታ ጣና ዝብልዋ ዘለዉ መውሰዳ። ሕጂ እቲ ድፍልፍል ዘሎ ማይ ልክዕ ከምቲ ኣብቲ ዓዲ ዘሎ መጠን ወሊድ እዩ። እዚ መጠን ወሊድ እዚ እንተ ደኣ ሒዞም ንሶም በገባቡ ናብ ሕርሻ፣ ናብ ኤሌክትሪክ፣ ናብ ገለ ከብልዎ እንድሕር ዘይክእሉ እንድሕር ኮይኖም ኣብ መወዳእታ ክወፅእ እንድሕር ክእለ ኣለዎ። ስለ ተደየሎ እቲ ባስካ ክሰብሮ እዩ። ይወፁ ኣለዉ ኢትዮጵያውያን፣ መእተዊኦም ከማን ኣይፍለጥን። ኣብዚ እዋን እዚ 105 ሚልዮን በፂሖም ኣለዉ ብሰዓት እዚ። ስለዚ እዚ እንድሕር ከምኡ ገይሮም ከመሓድርዎ እንድሕር ክገብሩ ዘይክእሉ ኮይኖም፣ ካልኣይ ነገር ከ እቲ ባስካ ንባዕሉ ከይመልእ፣ እቲ ጣና ከይመልእ፣ ወይ እውን እቲ ዝብልዎ ዘሎ ኣባይ ሓፅቢ ዝብልዎ ከይመልእ፣ ከይመልእ ማለት መርጉ ከይመልኦ ወይ ድማ ዝተፈላለየ ዓይነት ኣለዎ ሕጂ በቑሉ ዝብልዎ ተኣኻትሎ ብግዳም ዝመፅእ ወይ እውን ኤርዝኩክ ምንቅጥቃጥ መሬት ከይሰብሮ ነዚ እንድሕር ክከላኸሉ ዘይክኢሎም የብሎምን። እታ ኢትዮጵያ ከዓ ከምኡ እዩ። እቲ መጠን ወሊድ እንድሕር ክከታተልዎ ዘይክእሉ ወይ ድማ እንድሕር ማናጅ ክገብርዎ እንድሕር ዘይክእሉ ኮይኖም ባእሶም ኣብ ውሽጢ ነንሕድዶም እዩ። ኣብ መወዳእታ ማይ ዝገደፎ ዓሳ እንተሪኢኻ ነንሕድሕድ እዩ ዝበላዕ። ወይ እውን ኣብ ውሑድ ማይ ዘሎ ዓሳ እንተሪኢኻዮ እንድሕር ኦቨር እንድሕር ዝያዳ ተፋሪ እንድሕር ኮይኑ እቲ ዓሳ ነንሕድሕዱ እዩ ክባላዕ ትሪኦ። እዚ እቲ ውፅኢት ናይ ኢትዮጵያ ዝኸውን ዘሎ። ስለዚስ መስተንፈሲ እዮም ዝገብሩና ዘለዉ ኢኻ ትብል ዘለኻ። ስለዚ ሕጂ ናባና እዮም መተንፈሲ ክገብሩና ዝደልዩ ዘለዉ ንሳቶም ይብል ኣሎ ኢሳያስ ከዓ ብደይ ቪዛ ይእተዉ ወይ እውን ከምዚ መቸም ብዙሕ እቲ ምስጢር ዝግበር ዘሎ። ስለዚ ኣብ መወዳእታ እንድሕር ንሕና ከዓ ከሊእናዮም ሕጂ እንታይ እዮም ዝገብሩ መስለካ? ንሳቶም ነንሕድሕዶም ይበላልዑ ኣለዉ ብዚ እዋን እዚ። ኣባና ከይበፅሐ ኣብቶም ትግራይ ከይበፅሐ ነንሕድሕዶም ይበላልዑ ኣለዉ። እቲ ምብልላዕ እቲ ዝፈጥሮ ዘሎ እዩ እቲ ኣብቲ ኢትዮጵያ ዘሎ ዘይርግኣት መፂኡ ዘሎ እምበር ምስ ኢሳያስ ስለተዓረቑ ኣይፍታሕ፣ ንወያነ ብዓንቀፅ 39 ኪዲ ስለ ዝበልዋ ኣይፍታሕ። እቲ ናይ ኢትዮጵያ ነገር መፍትሒኡ ምድማር፣ ምፅምባር፣ ምትሕቁቋፍ፣ ሰላም ስለ ዝጨርሑ ኣይኮነን ከምኡ ክመፅእ። ኣብ ኢትዮጵያ ብዝኾነ ይኹን ተኣምር እዚ ዶክተር ኣብይ ዝብሎ ዘሎ እውን ምኽንያት ናይ ሰላም ናቶም ኮይኑ ክንቀሳቐስ ከም ዘይክእል ንዓይ ዝመስለኒ። ስለዚ ኣብቲ ናቶም ብሕፅር ዝበለ ከምኡ ኢልና ክንሓልፍ ይሓይሽ። ኣባና እንተኾይኑ ስለምንታይ እንዳ ንዓና ዝደልዩና ዘለዉ? ቀፃሊ እያ ኮታ፣ ቀላል እያ ኮታ ኢኩዌሽን። ንሕና እንታይ እዮም ኢሎም ንሶም? እቲ ምፅምሰለ ብዛዕባ ነናትካ ግምት ክነብሮ ክእል እዩ። እቲ እናብባ ነናህና ኢና ነንብቦ፣ ንሕና ናፅነት ናይ ትግራይ ትመፅእ እዩ ዝመስለና ነይሩ። ዓባይ ኢትዮጵያ ኢሎም ክቆፃፀዩ ርኢናዮም። ዋ ኢትዮጵያ ከዓ ቀደም ሒዛ እቲ ትግራይ ትግርኝ ዝበሃል ሲ ቀደም ሒዝካ እንዲ ፈሪሱ ማለት ቀደም ሒዙ ክፈርስ ከሎ ንገዛእ ርእሱ እሱ ይፀገሞም። ናብኣ ክንመፅእ እንዲና ወዲ ጥሮታ። ሕጂ ምናልባት ጥርንፍ ከነብለን ናብ ካልእ ሕቶ ቅድሚ ምስጋር መጀመርያ ሓደ ሓደ መብርሂታት ካብ ዘለዓልካዮ ክንገብር። ብፈለማ እኳ ናይ መስፍን ሓጎስ ኢልካ ኣብቲ ናይ ስንኩላን ናይ ዝተረሸኑሉ እዋን ጥቕስ ኣቢልካ እንዲኻ ነርካ፣ ማለት ሽፍን ኣቢልካ ዝሓለፍካ ዘረባ ኣላ እሞ ምናልባት ንሰማዕቲ ንገሊኦም ኣኽቢዶም ከይርእይዋ ወይ ከዓ ከይትፈኩስ ካብ መጠና ኣሕፅር ኣቢልካ ንዓ ጥቀሳ። ካልእ ግን እቲ ንሰላም ዝምልከት ጉዳይ ነው። ሰላም እንድዩ ኣርእስቱ ናይዚ ሕጂ ዘሎ ኩነታት። ሰላም ጥዑም እዩ ዋላ ክትዛረቦ፣ ኣብ ትሕቲ ሰላም ተሸፊኑ ግን ብዙሕ ውዲታት እውን ክማላእ ይኽእል እዩ ማለት እዩ። ንዕኡ ከም ጉልባብ ተጠቒምካ ሕጂ ኣብ ህዝብና ዘሎ ነዚ ብዝምልከት ክግበር ዝግብኦ ጥንቃቄ ከተዘኻኽር ደልየካ ነው። ንኣብነት ሲ ሓደ ኩናት ወሊዑ ዓሰርተታት ኣሽሓት ዝገሄር ዋንኦም ክንደይ ምዃኖም ኣይፍለጥን እዩ ብወግዒ፣ መንእሰያት ዘህለቐ፣ 20 ዓመት ነታ ሃገር ኣብ ኩናት ፀሚድዋ ዝፀንሐ፣ ዶብ ከይተሓንፀፀ እንዳበለ ማለት እዩ። ኣይንዛረብን ኢና፣ ሰላም ዝበሃል የለን እንዳበለ ሕጂ ሰላም ክብል ከሎ ነቲ ሰላም ዘጥፈአሲ ነቲ ኩናት ዝወልዐስ ተገልቢጡ ሰላም ክብለካ ከሎ ነቲ ዝገበሮ ዕንወት ረሲዕካ ናብ ጣቕዒት ትኣቱ። ነቲ ኤሌክትሪክ ዘጥፍኣልካ 10 ዓመት ድዩ 20 ዓመት ኤሌክትሪክ የጥፍኣልካ እሞ ሓንቲ መዓልቲ ተወሊዕልካ በታ ሓንቲ መዓልቲ ትሕጎስ ኤሌክትሪክ መፅያ ኢልካ ተጣቕዕ ነው። ሕጂ ከምዚ ዓይነት ባህርያት ትርኢ ኣብቲ ሕብረተሰብና። እንታይ እዩ እዚ? ከመይ ተረዲእካ ኣለኻ? እዚ እወ፣ ተረዲእካ፣ እወ። ተረዲእካ። ሕጂ እንታይ ክንገብር ኢና መስለካ? እቲ ብዛዕባ ናይ መስፍን ዝበልካያ እታ ናይ ማይ ሓባር እንድያ ነምፅያ። እወ። ሕጂ ብዛዕባ መስፍን ተምፂኻ ከዓ ከገፍሓካ ክኸውን እዩ፣ ኣነ ክፍትሓና እውን ይኸውን እዩ። እታ ናይ ማይ ሓባር ተኮይና ግን እንታይ እያ? ከም ቃል ጥራይ ከይቲ ማለት ሲ ከምዚ ሕልፍ ምስ በልካያ ሰብ ዋ ከምታይ ኮን ኢሉ ገለ ከይትኸውን ምእንቲ ኢለ እየ እምበር። እወ ደሓን፣ ሕጂ ንሳስ ደሓን ብፅቡቅ ክስታይ ክነምፅኣ ኢና። ዋላ ሕማቕ ወይ ናይ ተዛረቡን እኮ ሽዑ ንምዝራብ ተኮይኑ እያ። ንሕና ብመጠን ናይቲ ዝነበረ ድልየትና ስለምንታይ ከም ዘይበለ ዝብል ስምዒት ዳ እዩ ነይሩና እምበር እሱ እኮ ብሓፂሩ እቲ ዕንወት ምስ ተገብረ እቲ ሰብ ክቕተል ምስ ወዓለ ገለመለ መፂኡ ንሱ ምስ ዓሊ ሰይድ ኣብ መወዳእታ ናብ ክህድኦ እዩ ፈቲኑ ነቲ ኩነታት። ኩሉ እቲ ዘድሊ መፅናዕትታት ክግበሮ ከም ምዃኑ፣ መን እዩ እቲ ዝሕተተሉ ክፅናዕ ከም ምዃኑ፣ እቲ ጠለብ ናይቶም ስንኩላን ከ እንታይ ከም ዝነበረ ከከም ደረጅኡ ተራእዩ ድማ መፍትሒ ክግበረሉ ከም ምዃኑ ገለ ኢሉ እዩ ኣረጋጊኡ ማለት ሕጂ ንሽዑ። ሕጂ እቲ ተጋዳላይ እቲ መስፍን ልክዕ ከም ሽዑ ሚኒስትር ምክልኻል እዩ ነይሩ። ከምኡ ብምዃኑ እምነት ከዓ ነይርዎ እንዲ ሰብ ኣብ ርእሲ መስፍን፣ ኩላህናስ ኣብ ርእሲ መስፍን ዝነበረና ኣረኣእያ ካሊእ። ባይ ዘ ወይ መስፍን ክልተ ዓይነት ህይወት ቀይርና ዳሕራይ ክንሪኦ ከለና፣ እቲ ቅድም ክንሓስቦ ከለና ክልተ ሰብ እዮም ኮይኖም። ዝኾነ ኮይኑ ግን ሽዑ መፂ ከምኡ ኢሉ ክገልፅ ከሎ ንመስፍን እዩ ከማን ዝያዳ ሰሚዕዎ እቲ ስንኩል። ተደየሎ ብኡ እውን ጠጠው ክብል ይደሊ ነበረ። ለይቲ ብዙሕ ፕሮግራማት እዩ ተታሒዙ ነይሩ። ሽዑ ናብ ኢሳያስ እንድዩ ክንከይድ ተባሂሉ እቶም ስንኩላን ሲ ካብ ማይ ሓባር ተበጊሶም ናብ ስንኩላን እዮም ናብ ኢሳያስ እዮም ክኸዱ። ጥርዓን ከ ዋላ ሓንቲ ካልእ ምኽንያት ኣይነበሮም። ጥርዓኖም ከቕርቡ ጥራይ። እዚ ዳሕራይ ካራ ሒዞም ዶ ጠመንጃ ሒዞም ሽጉጥ ሒዞም ዶ ገለመታት እዚ ስቕ ኢልካ ዝመፀ ናይ ኢሳያስ ሃለውለው ዘረባ እዩ። እቲ ምኹኑይ ክገብሮ ስለ ዝደለየ። ንሱ ግን ኣውድቑሎም ክብል ከሎ እዛ ኣውድቑሎም ኩሉ ግዜ እንድያ ትቕልቀል ናይ ኢሳያስ እንድሕር ኣቕሊብካላ። እዚ ጠባይ ናይ ፈራህ እዩ። ፈራህ ጥራይ ከምኡ ዝገብር። እዚ ኣውድቑሎም ክብል ከሎ እቶም ስንኩላን ወዲቖም። እቶም ስንኩላን ክወድቁ ከለዉ ግን ኣብ ስንኩላን ሽዑ ፍርሂ ኣይኮነን ኣእትዩ። ኣብ ስንኩላን ካልእ ናዕቢ እዩ ምፅኡ። ሕጂ ንሳቶም ዋላ ሽዑ እውን ብለይቲ ክብገሱ ተበጊሶም ዝፈወሳ ተለሊኻ መስፍን እዩ። በቲ ዝነበረ እምነት ዓሊ ስዒድን መስፍንን መፂኦም ምስ ተዛረቡ ብተዛማዲ ረጊኡ መስለኒ ኣነ እቲ ኩነታት። ፍታሕ ከምፅእ እንዳተባሃለ ከዓ ፍታሕ ደየለ መወዳእታ ዝእሰር ንቤት ማእሰርቱ። ድጣየስ ናብ እንዳ ምጥያሱ ክነግረካ ከለኹ ገርመካ እዩ። ኮሚተ ኣውፂኦም ንዓና ንስንኩላን ኣጣይሱ ኢሎምና እዮም። ኣብ መወዳእታ እቲ ናይታ ኮሚተ መራሒ ዝነበረ እዚ ዳሕራይ ንወዲ ቀሺ ዝቐተሎ ብሽጉጥ ገይሩ ዝበሃል እሱ እዩ ነይሩ። ኣነ ብዙሕ ነገር እንድዩ ሕጂ ንድሕሪት መልሰን ዘለና። ሕጂ ዝኾነ ኮይኑ ንሕና ከምኡ ዝኣመሰለ ስራሕ ክንሰርሕሲ ዓቕሚ ዶ ኣለና እዩ? ስለምንታይ ከምዚኣ ዝኣመሰለ ትገብረና ኣለኻ? ንለኣከ ዝብሎ ዝነበርኩ ኣነ ሓደ ካብቶም ኣርባዕተ ስለ ዝነበርኩ ንሕናሲ ዓቕሚ ኣለና ድዩ ስንኩላን ከነጣይስ? ንምንታይ ከምዚ ይግበር ኣሎ? ኣብ መወዳእታ እወ ከነጣይስ ንኽእል ኢና ንሕና ብቁጠባ ደሓን ዝኾኑ ንኣብነት ጓል ክስቶ ሰብኣያ ዋላ ስንክልቲ ተኾነት ሰብኣያ ከምዚ ኢሉ ኮነሬል ስለ ዝኾነ ክትጣየስ ትኽእል እያ ገለ። እንደገና ስዕብ ኣቢለ ኣነ ተፈታሓ ከ እንታይ ክትገብራ ኢኻ ድማ ኢለዮ። መኻልፍ ኢኻ እስኻ ተምጽእ ወዲ ጥሮታ ኢሉኒ ሽዑ። እወ መኻልፍ እዩ ስርሐይ ኣነ። ነታ መኻልፍ እንታይ መድሃኒት ሒዝካላ ድማ ኢለዮ ኣነ። ማለት ሕጂ እንታይ እዩ ምስለካ ንድሕሪት ተመሊስና ብዙሕ ክንዛረብ ተኾይኑ ደሓን ኣብታ ናይ መስፍን ጥራይ እወ። ናይ መስፍን ግን እንታይ እዩ መስፍን መፂኡ ሳላ ከምኡ ዝገበረ እቲ እዋን ተረጋጊኡ እንታይ ማለት እዩ ፍታሕ ደይኮነ ምፅኡ እቶም ስንኩላን ረጊኦም ከለዉ እንደገና ክጣየሱ፣ ረጊኦም ከለዉ እንደገና ክእሰሩ፣ ረጊኦም ከለዉ እንደገና ኩሉ ነገር ኣብ ርእሶም ክግበር ኣኽኢሉ። እቲ ናይ መስፍን ምምፃእ ፍታሕ ደይኮነ ምፅኡ መስፍን ፍታሕ ከም ዘምፅእ እዩ ገሊፁ። ፍታሕ ናይ ስንኩላን ግን ኣይኮነን ኣምፅኡ። ንሱ ፅቡቕ ዘረባ ተዛሪቡ ከይዱ። ደሓር ኣብ ውፅኢቱ ክትሪኦ ከለኻ ሳላ ዘረባ ናይ መስፍን ርግኣት መፅዩ፣ ሳላ እቲ ርግኣት ዝመፀ ከዓ ስንኩላን ረጊኦም ንቤት ማእሰርቲ ዝኸይድ ንቤት ማእሰርቱ፣ ንቤት ምጥያስ ዝኸይድ ንቤት ምጥያሱ፣ ከምዚ ከምዚ ኢሉ እቲ ስንኩል ክባታተን ከም ዘለዎ። እቲ ቀበጥበጥ ትብሉ ኣለኹም ገለ ዝበሃል ንስንኩላን ናይ ስንኩላን ዘለፋ ኢሳያስ ዝገበሮ። እወ ዳሕራይ እንዲ ኢሳያስ ኣብቲ ስቴጅ መፂኡ ክዛረብ ከሎ እቲ ኢንተርቪው ክገብር ከሎ ሽዑ ግደፎ እንዶ ኣናብስ ዝቐተለ እዩ ዝመስል። ብርግፅ ከ ኣናብስ እዩ ቀቲሉ። ከምኡ እኳ ተራእዩ ኣይፈልጥን። ሓንቂቖም ከምዚ ኮይኖም ከምዚ ኮይኖም ቆበጥበጥ ኢሎም ኢልካ ሽዑ እቲ ልሙድ ዝኾነ ነገር መፅዩ። እዚ ነገር እዚ ኣብ መወዳእትኡ እንታይ ከምፅእ ከም ምዃኑ እንዳተፈልጠ እታ ናይ መወዳእታ ሓደ ነይሩ ካብኣቶም ዓመትን ገለን ተኣሲሩ ትግራይ ከይዱ ዝዛረብ ዝነበረ ኢዱ ህሩም ብፅቡቕ ኣብሪህዎ እዩ ነቲ ዝነበረ። ቀፅል በል ናብታ ናይ ሓንቲ ናብታ ካብታ ቀንዲ ጉዳይና ከይተውፅእ። ካልኣይቲ ዝበልካኒ ሕጂ እዛ ብሰላም ዝመፀሲ ሰላም ስለተባህለ ብሰላም ተጎበበ ህልቂት ተኻይዱ ህዝብና ከዓ ስቕ ብል ክሳዕ መዓስ እዩ ስቕ እዚ ከምዚ ዓይነት ኢኻ መስለኒ። ካልኣይ ሕጂ እዚ ኩሉ ግዜ እንታይ እዩ ምስለካ መደበስታ እንዲ ዘምፅእ ኢሳያስ። ሕጂ ኢሳያስ ከመይ ኢሉ እዩ እቲ ሰብ ኣሚንዎ ኣይንብልን። ድሕረ ባይታ ናይ ኢሳያስ እንድሕር ርኢና እቲ ክቱር ዝኾነ ናይ ናፅነት ወይ ድማ ፍቕሪ ናይ ሃገር ንኢሳያስ ግርማ ፀኒሕዎ እዩ። ሕጂ ንሕና ደቂ ኤርትራስ እንታይ ኢና ክንገብር ዘይከኣልና ምስለካ? ፍቕሪ ሃገርን ፍቕሪ ናፅነትን ካልእ እዩ። እዚ ፍቕሪ ሃገርን ፍቕሪ ናፅነትን ግን ኢሳያስ ሒዝካ ጥራይ እያ ክትከውን ትኽእል ዝብል እምነት ከዓ ካልእ እዩ። ሕጂ ንኢሳያስ ቀንዲ ተወዳዳሪኡ መስፍን ሓጎስ እንዲና ንሓስብ ነርና። ንኣብነት ኣለውና ሰባት ኢና ንብል ነርና ንሕና። ከም መስፍን ጌርና ንፈትዎ ሰብ ኣይነበረን። ሕጂ መስፍን ሓደ ኣነ ክብል ከለኹ እቲ ሓደ ከዓ ንኻልእ ይጠቅስ ነይሩ ኸውን፣ እቲ ሓደ ከዓ ንኻልእ ይጠቅስ ነይሩ ኸውን፣ እቲ ሓደ ከዓ ወፃእ ኣሎ ኢሉ ይሓስብ ነይሩ ኸውን። ብሓፂሩ እንታይ ሕጂ ኢሳያስ መባድልቲ ኣለዎ ካልኦት ሰባት ኢና ንብል ዘለና። ብዙሕ ሰብ ካባና ግን ብጀካ ኢሳያስ ካልእ የለን፣ ብዘይ ኢሳያስ ኣይትወጋሕ ገሪምዎ እኮ ንሱ። ቆልዓ እንተሪኢኻዮ ምቁር እንድዩ ጡብ ኣደ። ጡብ ኣደ ግን ኣደ ነቲ ቆልዓስ ክትኣልዮ ከተብሎ ግዜኡ ኣኺሉስ እቲ ጡብ ክትከልኦ ትደሊ። በፍጹም ሙት ተለ እኽሊ ዘይበልዕ ጥራይ እዛ ጡብ ተደይ ጥዒመያ መይታ ክሓድር ኢሉ ዝኣቢ ቆልዓ ኣሎ። ከምኡ እኮ እዩ፣ ከምኡ እዩ። ኢሳያስ እኮ ጸገም ረኺቡ። እቶም ናቱ ውድባት ዝበሃሉ ዘለዉ እቶም ህግደፍ ዝበሃሉስ ካብዛ ክሳዱ ምውራድ ኣብዮሞ ሽግር ኮይኑ። ኣብ መወዳእታ ገፍገፍ ተለ ገለ ተለ ጽሉል ተመሰለ ገለ ተመሰለ ወጃህላይ ተመሰለ በፍጹም ብጀካ ኢሳያስ እታ ናቱ ዘረባ ማንም ክመራመረላ ዝደሊ ሰብ የለን። እንተኾነ ኣጋኒኑ ከቕርባ ተደየሎ ምን ፍጹም ከምታ ደላታ መራሒና ከም ስለ ዝኾነ ከም ስለ ዝኾንኩም ጸሊእኹሞ ጥራይ እቲ ዝመጽእ ዘረባ። ኣብ መወዳእታ ሕጂ እንታይ እዩ ስምፂኡ ተኣብዩ ይመስለካ? እዛ ናይ ሕጂ መፅያ ሕጂ ንዓኹም ተጠቒመ ገዲፈኩም እየ፣ ኣብ ኢትዮጵያ ዘለዉ ሰባት እዮም ንዓይ መሳርሕተይ ይብል ኣሎ። ኣብ ልቡ እንዳሃረመ ክስታይ ክገብር ከሎ ክትሪኦ ከለካ ሕጂ እታ ቅብፀት መፅያ። ስለምንታይ እታ ናይ መወዳእታ እቲ ቆልዓ እቲ ጡብ ኣደ ዝኸልኣላ ሰዓት መፅያ። እቲ ቆልዓ ሕጂ ወይ ካልእ መባድልቲ መግቢ ተቐረበሉን እንተተቐሪቡሉ ከዓ ጡብ ኣደ ቀሊል ኣይኮነን፣ ንሳ ትሕሸኒ ንብል። ፍቕሪ ናይ ኢሳያስ ከምኡ ዝገበሮም ሰባት ኣባና እውን ኣይወሓዱን። መብዛሕትኦም ግን ናይ ባዕሎም ፀገም ኣለዎም። ኣነ ወዲ መምህር ክገልፅ ከሎ እቶም ዝበዝሑ ልዕሊ 70 80 ካብ ሚእቲ ስኒ እቶም ነታ ሃገር ብኻልእ መገዲ ኣገልጊሎሞ ዘይፈልጡ ሰባት እዮም ደድሕሪኡ ዝኸዱ ይብል ነይሩ። ሓቁ። እንታይ ክውስኸሉ ምደለኹ መሲለካ? እቶም ነብሶም ብኻልእ ብገበን ዝርእይዋ ሰባት እውን ብጀካ ጽላል ናይ ኢሳያስ ካልእ ተንብሮም የብሎምን። ስለዚ መብዛሕትኡ ሰብ ከኣ ናይ ዝገበሮ ገበናት ግዳይ ኮይኑ እዩ ዘሎ። ፍቕሪ ናይ ኢሳያስ ዘይኮነ ናይ ዝገበሮ ገበናት ግዳይ። ኣቐልቅል እኳ እዩ ደብለሎም ኢሳያስ። ኣቐልቅል ኣብለሎም፣ እዚ እኮ ከምዚ ገይሩ ነይሩ፣ ገለመለ ገለመለ፣ በታ ባዶ ሰለስተ ገይሩ ገለ ዘረባ ምጽእ እንድሕር ደኣ ፌዕፌዕ ክብል ርእይዎ ንሓደ። ቀልጢፉ ብኣ ከሎ ሕጂ ክጅለ ኢኻ ትሪኦ። እዝኑ ከውድእ ኢኻ ትሪኦ። ሕጂ ከምዝን ወዲ ከምዝን እንዳገበረ ካብቲ ኣሚኑ ዝቐርቦ ዘሎ ነዚ ኢሳያስ ኣፈወርቂ ስኒ እቲ ብገለ ዝጸንሐ ማሕለኻታት ከምኡ ኮይኑ ዝጸንሐ ሰብ ጥራይ እዩ እቲ ደድሕሪኡ ክኸይድ ጸኒሑ። ሕጂ እቲ ህዝብና ግን ስቕ ናይ ምባል ኣለዎ። ኢሳያስ ጽሉል መሲሉ ድራርካ ክውድኣልካ ይደሊ ኸውን ወይ ድማ ዓሻ መሲሉ ከምኡ ይደሊ ኸውን። ኣብ ስቕ ዘሎ መሳቓስቕ ዝበሃል ኣይሪኣን ከይመስለካ ኢሳያስ። ንዓ ክርኢ እንታይ ትገብር? እንደገና ነቲ ሕብረተሰብ የኹሶ ከምዚ ሕጂ ገይርዎ ዘሎ። ስለዚ ሕጂ ንስኹም እኮ ኣይኮንኩምን መሳርሕተይ ካብ ብሕጂ ንንየው። ካብ ብሕጂ ንንየው እሞ ኣብቲ ኢትዮጵያ ኣለዉ ምስ ቤተሰበይ እኮ ተራኺበ መፅየ ብፍሽኽታን ብሰሓቕን ንጉሰ ነገስት ቢለ መፅየ እዩ ዝብሎም ዘሎ። ሕጂ ይነግር እዩ ዘሎ ኢሳያስ። ሕጂ እቲ ብተምሳል ዝግለፅ ፖለቲካ ኢና ንርኢ ዘለና። እንኳዕ ምስ ቤተሰብካ ሓወሰካ ኢልና ክነጠቓዓሉ ዝግባእ ሕጂ ውይ ከመይ ደኣ ኢልካ ሕጂ ካልእ ዘረባ ተሳኢኑ ሽምቱኽ ጥራይ ኢላ ሕጂ እታ ሰብ ማለት እዩ ከምዚ ናይ ሓምሊ ከምዚ ኮይኑ እቲ ናይ ብሓቂ ህዝቢ ኤርትራ ዝበሃል ግን ስቕ ጥራይ ኢሉ ዘሎ። ኣብ ስቕ ዘሎ መሰቓስቕ ከኣ ኩሉ ግዜ ንዕኡ ተሰንብዶ። ኣብ ስቕ መሰቓስቕ ኣሎ። ህዝቢ ኤርትራ በዝን ወዲ ከምዝን ኣይግመትን እዩ። ህዝቢ ኤርትራ በዝን ወዲ ከምዝን ኣይግመትን እዩ። ምናልባሽ ቀስ ኢለ ክብለልካ እየ። ንሱ ግን ህዝቢ ኤርትራ ከም ዝፈልጦ እዩ ዝዛረብ። ህዝቢ ኤርትራ ከም ዝፈልጦ ክዛረብ ከሎ ከመይ ገይሩ እዩ፣ እንታይ ዓይነት መጽናዕቲ እዩ ገይሩ ንህዝቢ ኤርትራ ከመይ ገይሩ ናብ ምጽናት ክኸይድ ኣሎ ከም ነጥቢ ሓዛ ዳሕራይ ቀስ ኢለ ከብለልካ እየ። ክንምለስ ኢና ናብኣ፣ ናብኣ ክንመጽእ ኢና ወዲ ጥሮታ። ሕጂ እሞ ከምዚ ዝተኸታተልናዮሲ ዶብ ዘገድስ ኣይኮነን፣ ኣርተፊሻል እዩ። ኣነን ንስኻን ብዘይ ፍቓድ ክንባጻጻሕ ንኽእል ኢና። ንስኻ ተደሊኻ ዓሰብን ባጽዕን ትኸይድ፣ ኣነ ኸኣ ኣብ ዝደለኽዎ ዓዲ ኢትዮጵያ ክኸይድ እየ ገለ ኖ ከምኡ ዓይነት ዘረባ ኢና ክንሰምዕ ቀኒና። ሕጂ ንስኻ ብወገንካ ማለትሲ እቲ ዝተጋደልካሉ ዝሰንከልካሉ ኣምር ኣለካ ኖ ናይ ናጽነት ናይ ልኡላውነት ሃገር፣ እቲ ደረት ናይ ልኡላውነት ናይ ኤርትራ ኣበይ ይጅምር ኣበይ ዝውድእ? ብኸምዚ ኢሳያስ ዝገብሮ ዘሎ ዝዕድልን ናብ ኩሉ ዝባጻሕን ድዩ? ማለት ንመስዋእቲ ንመውጋእቲ ዝተቐረብካሉ ዝተወፈኻሉ ኤርትራውነት ምስዚ ኩነታት እዚ ኣተኣሳሲርካ ብኸመይ ኢኻ ትገልጾ? እዚኣ ሓጻር እያ እታ መልሲ። ምኽንያቱ እንታይ መስለካ፣ ልኡላውነት ክትብል ከለኻ እንታይ ማለት እዩ? ኣብዚኣ ዘኪርኩማ እውን ነርኩም ምስ ወዲ መምህር። ልኡላውነት ክበሃል ከሎ ስኒ እቲ ዶባት ናይታ ሃገር ጠፈራዊ፣ መሬታዊ፣ ባሕራዊ፣ መሬት፣ እዚ ዶባት እዚ እዩ እቲ ልኡላውነት ዘብላ ንሓንቲ ሃገር። እታ ቀዳመይቲ ንዓና ተድልየና ወይ ድማ እታ ቀዳመይቲ ዝተኸፍለት መስዋእቲ ብቀይሕ ደምና ኢና ዶባትና ንሕንጽጽ ነይርና እኮ እዩ ዝብል ነይሩ ወዲ ኤርትራ። እቲ ዶባት ክንሓጽር ከለና ምስኣቶም ዝህልወና ርክባት ወይ ምስኣቶም ዝህልወና ዝምድና ግን ዓጽዩ ማለት ኣይኮነን። ክሕንጸጽ ግን ኣለዎ። ኣብቲ 93 እታ ናጽነት መጺኣ ክበሃል ከሎ ነየነይቲ ሃገር እዮም ዝህቡና ዘለዉ ዝብል ሕቶ እኮ ተላዒሉ እዩ። ሕጂ ሽዑ እኮ እዩ ተጀሚሩ እቲ ኪኖ ዶብ ኢና ንጥምት ዝበሃል ዘረባ እኮ ሽዑ ይመጽእ። ሕጂ ንዓና ድሮ ኣብ ክልተ እንዲ መቒልና፣ ኣብ ክልተ ብሰለስተ፣ ሽዑ ሰለስተ በፂሐን ነይረን ዝኾነ እንተን ሰልፍታት። ሕጂ ከምኡ ስለ ዝመቓቐለና ንሳቶም ኣብ ትሕቲ ዝኾነ ይኹን ኩነታት መራሒኻ ዝበለካ ስቕ ኢልካ ስማዕ እዮም ንሶም ዝፈልጡ። እቲ ዝዛረብ ወይ ዝሓትት ወይ እቲ መምርሒ ተዋህቦ ንስኻ ከም ዝበል ተባህለ ወይ ድማ እቲ ዝሓትት ዘሎ እቲ ካልእ ሰብ ክኸውን ኣሎ። ኣብኡ ከሎ ርዱእ እዩ ነይሩ። ሕጂ ነየነይቲ ዶብ ኢኹም ሕጂ ነየነይቲ ኤርትራ እዩ ምስ ተባህለ ኪኖ ዶብ ኢና ንጥምት ክበሃል ከሎ እዚኣ ኮሽን እዚኣ ሲ ገሊኡ ሲምፕል ወሲድዋ። ምክንያቱ ገሊኡ ማለት ኪኖ ዶብ ኢና ንጥምት ክብል ከሎስ ዶብና ደኣ መን ክወስደልና ዝብል ዘሎ ኮይኑ ጥዒምዎ። እቲ ገሊኡ ከዓ ምስቶም ተጋሩ ስለ ዝመፃና ብሓንሳብ ምስኣቶም ዘባእሰና የለን፣ ኣፀቢቕና ብደምና ስለ ዝፈረምና ወዘተ ገይሩ ዝተርጎሞ ነይሩ። እቲ ካልእ ውሑድ ግን እዛ ግናይ ሕማቕ ሪማርክ ገይሩ ዝወሰዳ ነይሩ። ከመይ ገይራ እያ እዚኣ ኪኖ ዶብ ትበሃል ዘላ? ሓንቲ ልኡላዊት ሃገር እንድሕር ኮይና ዶባ እንድሕር ደይተሓንፂፁ ከመይ ገይራ እያ ልኡላዊት ትበሃል ዝብል ሕቶ ደምፀአ ደይነበረ ከይመስለካ። ዋላ እቲ ዓንተወይ ዝበልካዮ ናይ ቢተው ዓሰብ ሲ ምሻለካ ናትና እያ ዝብል ነበረ ናቱ ኣብነት እያ። ሓቅኻ። ሓቅኻ። ስለዚ ሕጂ እዚ ፖለቲካ እዚ ከዓ ፈኸም እብል ስለ ዝነበረ በብመገዲ ከዓ ነዚ ተሓስበሉ ስለ ዝኾነ ከመይ ገይሩ ከምዚ ኢሉ ኢሉ። ድሓር መለስ መፂኡ ኣብቲ ክስታይ ክኸውን ከሎ ድማ ቁስልና ይንሕኸኽ ኢሉ። ፅቡቕ፣ ቁስልና ይንሕኸኽ ግን ዶብ ኣይንግበር ማለት ክኸውን ኣይነበሮን። ሕጂ እዚኣ ዶብ ምሕንፃፅ ማለት እታ ናይ መወዳእታ ፋይናል ናይ ሓንቲ ሃገር ሃገር ተብላ እንታይ እያ? ዶባ እዩ። እዚ ዶብ ተደልዮም ከም ግመ፣ ተደልዮም ትርጉም ከም ዘይብሉ ገለመለ፣ እዚ ምቕሻሽ ተባሂሉ ዝመፅእ ነገር እዩ። እቲ ዶብ ክህሉ ኣለዎ። እቲ ዶብ፣ እቲ ምዉቕ ዝኾነ ዝምድና ናይቲ ህዝቢ ግን ነቲ ዶብ ስማዊ ክገብሮ ይኽእል እዩ። ሓቂ እዩ። ኣነ እንታይ ይፈልጥ፣ ድሕሪ መስመር ስለ ዝነበርኩ ጾሮና ነይረ። ኣብ ጾሮና እቲ ኩሉ ገማግም ናይ ትግራይ ዕዳጋታት ንኣኽሱም፣ ንዓድዋ፣ ንመን ኢኻ ትብሎ ኣይኮነን ዝኸይድ ነይሩ። ዓዲግራት ኣይኮነን ዝኸይድ ነይሩ። ዝሓዘ ሒዙ ናበይ ዝመፅእ ነይሩ? ንጾሮና መፅእ ነይሩ። ሕጂ እዚ እንታይ እዩ ዘረዳእካ? በለሳ፣ ሩባ በለሳ እንድያ እታ ሩባ፣ እታ ዶብ። ሩባ በለሳ ሰጊሩ እዩ ሕጂ ንጾሮና ዝመፅእ ነይሩ እቲ ሰብ። ሕጂ ኩሉ ንዑ ዘድልዮ እንቋቑሖ ሸይጡ፣ ደርሁ ሸይጡ፣ ካልእ ማለት ዘድልዮ ነገራት ዓዲጉ፣ ገለመታት ከዓ ብሰላም ይኸይድ። እቲ ዶብ ሩባ በለሳ እንዲ ንምንታይ ሰጊርኩም ዝብሎም ሰብ የለን። ዝጭቡጥ ነገር እዩ። ሕቶ ክመፅእ ከሎ ግን ሩባ በለሳ ከም ምዃኑ ዶቦም ፈልጡ እዮም፣ ክልቲኦም ፈልጡ እዮም፣ ክልቲኦም ወገናት። ሕጂ ግን እዚ ናይ ትማሊ ዝነበረ ናይ ዲማርኬሽን ሲስተም ከዓ ንገዛእ ርእሱ ንዕኡ ጥሒሱ ኣብ ጾሮና እዩ መፂኡ። ጾሮና ኣብቲ በዓል ኩዱቤባ ዝበሃል ኣሎ ኣብቲ ጥቓ ጾሮና። እታ ቤት ፅሕፈትና ዝነበረት እያ። በዓል ዓዲ ኩቱ፣ በዓል ገለመለ፣ እዚ ኩሉ ዓድታት ሰጊርካ መፂኻ በዓል ኣብ ጾሮና ክትሕወስ ኢልካ ምሕሳብ እዚ ኮነ ኢሎም ዝገበርዎ እዩ። መሓልፎ ንዓና ዘይመስል በቲ ላዕሊ ዘለካ ናይዞም ኢሮብ ዝበሃሉ መሬት ኣብ ኤርትራ ዘይነበረ ናብ ኤርትራ ኣትዮም ኣለዉ። ሕጂ እታ ኣርእስቲ ከየጋፍሓልካ ማለት ተዘይኮይኑ። ኣብኣ፣ እወ፣ ኣብኣሲ ከም መትከል ኖ፣ እቲ መጀመርያ ዝበልካዮ፣ ድሕሪ ናጽነት ኣብ 91 ኪኖ ዶብ ኢና ንጥምት ገለ ክበሃል ከሎ፣ ምናልባት ምስቲ ሓቢሮም ንስርዓት ደርግ ምስዓር፣ ምስቲ ዝነበረ ጥቡቕ ዝምድና ገለ ኢልካ እውንሲ፣ ምሻለካ ሰብሲ ከምዚ ትብሎ ዘለኻ ብዙሕ ዝተጠራጠረሉ እኳ እንተነበረ፣ ግን ከም ሓደ ሆት ኢሹ ኣይነበረን ሽዑ ኖ። ሕጂ ግን ደም ተፋሲስና ብሰንኪ ዶብ። 20 ዓመት፣ 16 ዓመታት ከኣ ብድሕሪት ምምልካት፣ ብድሕሪት ናይ ኮሚሽን ዶባት ውሳኔ፣ እዛ መሬት ከይተሓንጸጸት ፈጺምካ ዘረባ ዝበሃል የለን፣ ኩሉ ነገር ዕጹው እዩ ተባሂሉ ክዝረብ ጸኒሑ። ሕጂ ዶብ ዝበሃል የለን፣ ጸገም የብሉን። ናይ ዶብ ጉዳይ ኣርቲፊሻል እዩ። ዶብ ክበሃል ከሎ ንባዕሉ 360 ዲግሪ ግምጥል ኢልካ ከምዚ ዓይነት ክበሃል ከሎ ቀሊል ነገር ኣይኮነን። እቲ ሕብረተሰብ እውን ሲ፣ እወ። ሕጂ ጽቡቕ ኣለኻ እንዲኻ፣ እዚኣ ስለምንታይ መጺኣ እዩ እቲ ዘረባ። ኤግዛክትሊ፣ እወ። ሕጂ መጀመርያ እታ ናይ ዶብ ነገር ብዓንተዋኣዊን ከመይ ገሮም እዮም ንባድመ ኣረኪቦሞም ካልእ ፍልይ ዝበለ ታሪኽ ኣሎ። ኣብቲ እዋን ኣብኡ ዝነበረ ናይ ክፍሊ ህዝቢ፣ ባድመ ትፈልጥ ዲኻ? ናይ ሪፈረንደም ሳንዱቕ እኮ ኣብኡ ኣይተኸለን። ኣየትክለኩምን ኢላ እያ ትግራይ። ሕጂ ኣብ ባድመ ሓደ ሕዱር ነገር ነይሩ። ብርግጽ ድዩ? ስለምንታይ እዩ ከምኡ ዝግበር ነይሩ? እንታይ ይሕሰብ ስለ ዝነበረ እንተልካ፣ ንሳቶም ለባማት እዮም። ለባማት ስለ ዝኾኑ፣ ድሕሪ 5 ዓመት እንታይ ክመጽእ እዩ፣ ድሕሪ 6 ዓመት ኩሉ እዮም ዝመራመሩሉ ንሳቶም። እሱ ስለ ዝመራመሩሉ ሕጂ ድሕሪ ክንድዚ ዓመት መን በዓል መን ክጠፍኡ እዮም፣ በዓል መን ክቕተሉ እዮም፣ በዓል መን ክስውኡ እዮም፣ በዓል መን ክሓሙ እዮም፣ እዚ ከይተረፈ ኣብ ግምት ዘእትውዎ ነገራት ኣሎ ንሳቶም። ስለምንታይ ኣዝዮም ለባማት እዮም። ሕጂ ከምኡ ስለ ዝኾነ ሽዑ ኣትሒዞም ዝፈለጥዎ ነገራት ነይሩ ክኸውን ኣለዎ እንድየ ዝብል ኣነ። ብዛዕባ ኢሳያስ ማለትካ እዩ። ዶብ፣ እወ፣ ሕጂ ዶብ ከይተሓንጸጸ ከሎ ቀደም ኣትሒዞም ክሕንጸጽ ዘይደለዩሉ ምኽንያት ነዚ ዳሕረይ ዝመጸ ኲናት ምድላዋት ወይ ድማ ከም ሓደ ናይ ተኣኻትሎ መምጽኢ ይደልይዎ ነይሮም ክኾኑ ኣለዎም ኢለ እሓስብ። ሕጂ ልክዕ ንሳ እያ ከዓ ትድገም ዘላ። ስለምንታይ ዶብ ከም ሓደ ቁም ነገር ዘይብሉ ሃይለ ስላሴ መረብ ሰጊሩ ክመጽእ ከሎ ብመቐስ ዶብ ኣየድልየናን እዩ እዩ ተባሂሉ ሽዑ። ሓደ ሃገር ስለ ዝኾንናስ ዶብ ኣየድልየናን እዩ። ናጽነት ተረኺቡ እንዳተባህለ ከሎ ግን ስለምንታይ ከምኡ ዓይነት ታሪኽ ንደግም ኣለና እንድሕር ኢልካ፣ እቲ ኣማኒ ስለ ዝኾነ እቲ ህዝብና፣ ማለት ኩሉ ብዝንጉዕ ስለ ዝረኣዮ፣ እቲ ተጋዳላይ ከዓ ተገዳዲዑ ስለ ዝነበረ ኣብቲ እዋን እቲ ተዘይኮይኑ ካልእ ኣይኮነን። ከምዚ ዝኣመሰለ ተመክሮ ዘሕለፍና ሰባትሲ ከመይ ጌርና ንደግም ክንብል ይግባእ ነይሩ። ኣብ 62 ዓመተ ምህረት እንተ ደኣ ከምኡ ኢልና ፈሪስና ተደሚርና፣ ሕጂ ካልኣይ እዋን ዘደምረና ምኽንያት እንታይ እዩ ኢሉ ክሓስብ ይግባእ። እዚ ኖርማል እዩ። እዚ ኣይደልዮን እዩ ኢሳያስ። ሕጂ እውን ብዛዕባ ዶብ ክሕተት ኣይደለየን። ስለምንታይ? ሕጂ እውን ኣቐሚጥዎ ኣይደሎ ኮን ኲናት። እቲ ኣብቲ ትግራይ ዘሎ ጸገማት ኣብቲ ገለ ኣነ ክትዛረቡ ከለኹም ሰማዕኩም ነይረ እኮ። እቲ ጉዳይ ምስ ተጋሩ እዩ። እቶም ኣብቲ ዘለዉ ተጋሩ፣ እቶም ኣብቲ ውሽጢ ዘለዉ ኢትዮጵያውያን ኲናት ከም ዝነበረ ከማን ዝፈልጡ ኣይመስለንን ይብለካ ነይሩ ወዲ መምህር። ሓቁ። ምኽንያቱ እቲ መከራ ዝመጸ፣ እቲ ዝተዳመየ ምሳና እቲ ህዝቢ ትግራይ እዩ። ኣነ ምናልባት ሕጂ እንታይ እዩ ኣብቲ ኣሕዋት ኢና ዝበሃል ዘረባ ቁሩብ ኣኽራሪ ዝኾነ ጠማምታ ክህልወኒ ይኽእል እዩ። እሱ ብዙሕ እኳ ዘይፈትዎ እንተደይኮንኩ፣ ግን ክልቲኡ እቲ ህዝቢ እዩ ዘጓነፈ፣ እቲ ህዝቢ ትግራይን እቲ ህዝቢ፣ ስለምንታይ እዮም ነዚ ክልተ ህዝቢ ዘባእስዎ ዘለዉ? ስለምንታይ ከምዚ ገይሮም ኣባሂሎሞ ኣብቲ ዝሓለፈ እዋን እንተኢልና፣ ሕጂ ኸ ስለምንታይ እዮም ከተዓርቕዎ ዘይደልዩ ዘለዉ ዝብል ካልእ ሕቶ ከዓ መጸካ። ምኽንያቱ ሕጂ እውን ዶብ ክሕንጽጽ ኣይኮነን ዝደሊ ዘሎ። እዚ ናይ ዶብ ሕቶ ምስ መጸ፣ ትግራይ በቲ ዘሎ ኢሮብ ትዓቢ ካብ ኤርትራ ዝብሉ ሰባት ኣልዒላ ሆ ኢላ በቲ። ኢማጂን ሕጂ ንስኻ ኢሮብ ትዓቢ ካብ ዶብ ክብሉ ከለዉ ስጋብ ክንደይ ጎስጓስ እዩ ተኻይደላ ነዛ ዘረባ እዚኣ። ሕራይ ደቂ ዓዲ ስለ ዝኾነ ከዓ ንሶም ከምኡ እንተበሉ ኣየኽፍእን እዩ። ሓቆም መሬቶም እንድያ። በዚ ጾረና ከምኡ ዝኣመሰለ ሕቶ ዝነበሮም በዓል ኣኽራን ከዓ ኣምጺኻ ንስኻ ሰለስተ ሰባት። ሓቆም ከዓ ንሶም። እዞም ሰለስተ ሰባት እዚኣቶም ብዛዕባ ኣኽራንን ብዛዕባ ኩድወይባ ብዛዕባ ዓዲ ኩቱ ብዛዕባ ኮታ ካብቲ ሩባ በለሳ ንውሽጢ ኤርትራ ዘሎ ዓድታት ኩሉ እንተተዛረቡ ስኒ ተጋግዮም ድዮም እዞም ሰባት እዚኣቶም? ኣይተጋገዩን እኮ። ስለዚ ሕጂ ኣብዚ ናይ ዶብ ሕቶ መለስ እንታይ ኢሉ ነይሩ? ሓድሽ ነገር እኮ ኣይተሰርሐን። መለስ ሓቅኹም ተቐቢልና ኢና፣ ግን ኣብ ልዝብ ንእቶ ከምዝን ከምዚ ተገይሩ ኣሎ ኢሉ። ኣነ ምስ ኣረኣእያይ ምስ መለስ እዩ ነይሩ። እዚ መለስ ዝብሎ ዘሎስ ቅኑዕ እዩ። ነዚ ናይ መለስ ምቕባል እኮ ይበልጽ ነይሩ። ኣነ ሓደ ግዜ ጽሒፈ ነይረ፣ ድሕሪ ባዶነት እንታይ ክመጽእ ዝብል ኣብኡ ጽቡቅ ገይረ ብርሄ ነይረ ኣነ ከም ዝዝከረኒ ኣነ። ሕጂ ከምዝን ወዲ ከምዝን ዝኣመሰለ ነገራት ስለምንታይ ይግበር ነይሩ እንተበልካ፣ ዝኾነ ይኹን መራሒ ሓንቲ ነገር ክገብር ከሎ ፍታሕ ኣይኮነን ደምጽእ። እታ ፍታሕ ኢሉ ምጽእዋ ዘሎ ጽባሕ ንግሆ እንደገና ተፈጃሪ ቡምባ ኮይና ትጸንሓካ። ኢሳያስ ዌል ስኪልድ እዩ ኣብዚ ከምዚ ዝኣመሰለ ስራሕ። ስለምንታይ? ኣብ ናይ መንነት ሕቶ ዶ፣ ናይ ገለ ሕቶ ዶ፣ ንዑ ተንብሮ እታ ህውከት እያ። ኣብ ህውከት ጥራይ ክነብር ዝኽእል ኢሳያስ፣ ኣብ ቅሱን ዝኾነ ናብራ፣ ኣብ ቅሱን ዝኾነ ተኣኻትሎ እሱ ዋጋ ከም ዘይብሉ ይፈልጥ እዩ። ስለዚ ሕጂ እውን ናይ ዶብ ሕቶ እታ ቀዳመይቲ ርእስና ክትከውን ይግባእ። ካልእ ማለት ኣይኮነን ዘድልየና። ዲፕሎማሲያዊ ርክብ፣ ገለመለታት፣ ገለመለታት ዓሰብ ንኸይጥቀምሉ ድሓሰበ ህዝቢ፣ ድሓሰበ ተጋዳላይ ኣይነበረን። ኢትዮጵያውያን ክጋገዩ የብሎምን። ዓሰብ ክጥቀሙ ዘይደለዩ ዳሕራይ እዮም እሶም ተደሊኹም ኣግማልኩም ማይ ኣስትዩሉ ዝበሉና። እቲ ኹናት ምስ መጸ ማለት እዩ። ደሓር ሰርቪስ እንድሕር ኮይኑ፣ ናይ ኣገልግሎት ሕቶ ተኾይኑ፣ ጅቡቲ ነትሎም ዶ ኮፍ ኢላ እኮ። እዚ ጅቡቲ ንገዛእ ርእሶም እቲ ኣገልግሎት ንሳቶም ምስ ረኸቡ መገዲ ባቡር ኣዕርዮም። ባይ ዘ ወይ እሱ ካልእ ርእሱ ዝኸኣለ ነገር ኣሎ። 2010 ክውዳእ ዝነበሮ እዩ እቲ ናይ ባቡር መስገሪ ካብ የመን ንጅቡቲ ክሰግር ተሓሲቡ ዝነበረ፣ ቻይና ሓሲብዎ ዝነበረ። ሕጂ እዚ ነገር እዚ ምስቲ ናይ ቀጽርታት ኲናት እዩ ጠጠው ኢሉ ዘሎ ሕጂ ንሱ። ቻይና ግን ሓንሳብ ኦረዲ ኢትዮጵያ ምስ ኣተወ፣ ኣብ ኢትዮጵያ ጥራይ እውን ኣይኮነን ኢሉ ንኬንያ ከይዱ ኣሎ ሕጂ። ሙሉእ ኬንያ መገዲ ጽርግያ። ሕጂ ብዝቐረባ ግዜ ተሰሚዕካዮ እቲ ናይ ቻይና መራሒ ኣትዩ ኣሎ ኣብ ኣፍሪቃ። ሕጂ እንታይ እየ ክብል ደልየ? እቲ ዶባዊ ግርጭት ንዓና ዘጋጭወና ነበረ ንሱ ኣይኮነን፣ ብድሕሪኡ ካልእ ፍልስፍና ኣሎ። ስለዚ ሕጂ እቲ ፍልስፍና ይጽንሓልና። ንሕና ግን ከም ሃገር ቅድም ርእስና ክንክእል ንደሊ ኣለና። እዚኣ ወሳኒት እያ። 93 ኣይተገብረትን። ወዲ ጥሮታ፣ ኣብዚ ክንጥንቀቐሉ ዘለና ብናተይ ርእይቶ ማለት እዩ። እስኻ ኣብኡ እንታይ ርእይቶ ይህልወካ? ገሊኦም ከምዛ ሕጂ ቁሩብ ወስ ዘበልካያ፣ ነዚ ኣብይ ዝገብሮ ዘሎ፣ ኢሳያስ ከኣ ኢንዶርስ ዝገብሮ ዘሎ፣ ዘጽድቐሉ ዘሎ ምንቅስቓስ ከም ዞባዊ ኣጠማምታ፣ ገፊሕ ስትራተጂካዊ ኣረኣእያ ገይሮም ዝወስድዎ ዝደናገርሉ እውን ኣይተሳእኑን። እንተ ርኢኻዮ ግን እቲ ናይ ኤርትራን ኢትዮጵያን እቲ ተደምረናል፣ ንደመር ዝብል ዘረባ ግን ብፍላይ ንኤርትራን ኢትዮጵያን ዝምልከት ምዃኑ፣ ማለትሲ እቲ ኮንቴክስት ማለት ነው፣ ዝተፈለየ ምዃኑ ከነስተብህለሉ ዘለና ኮይኑ ይስምዓኒ። ተረዲእካኒ? እቲ ምስ ጅቡቲ፣ ምስ ሱዳን፣ ምስ ኬንያ ዝግበር ዘሎ ርክብን እቲ ምስ ኤርትራ ዝደልይዎ ዘለውን በበይኑ እዩ። ተረዲእካኒ? ንኣብነት ምድማር ምስ ኤርትራ ማለት ዓሰብ ምምቓል ማለት እዩ ክብለካ ከሎ፣ ናብ ኩለን ብኸምኡ ኣፕላይ ይገብር ማለት ኣይኮነን። ሓቅኻ እንዲኻ። ሕጂ ዲፕሎማስያዊ ቋንቋ ኣይኮነን ኢኻ ትብለኒ ዘለኻ፣ ሕጽር ዝበለ። ከምኡ ክብል ከሎ ንሱ ብቐጥታ ዋላ ብግብሪ ተረኣኻዮ እውን እሲ እቲ ናይ ኤርትራ ናይ ምሕዋስ ናይ ምጽንባር፣ ከምቲ ዓንቶይ ጽቡቅ ጌርካ ዝገለጽካዮ፣ ናይ ምጽንባር፣ ናይ ምሕዋስ፣ ናይ ምውሳድ፣ ንሓንቲ ባዶ ምስ ሓደ ወሲኽካ ናትካ እጃምካ ናይ ምግባርን እቲ ምስ ካልኦት ግን ብሚችዋል ዝኾነ መገዲ ምቅርራብን ምስ ጅቡቲ፣ ምስ ኬንያ፣ ምስ ሱዳን ዝገብርዎን ሲ ዝመሳሰል ኣይኮነን ማለት እየ። እቲ ናትና ሲ ዝተፈለየ እዩ። ኣይኮነን፣ ኣይኮነን፣ ጽቡቕ ኣለኻ፣ ኣይኮነን። ሕጂ ናብኡ እንዲየ ክመጸካ ደልየ ኣነ። ኣገልግሎት ተኾይኑ እኮ ጅቡቲ ኮፍ ኢሉሎም ኣሎ። ጅቡቲ ከዓ ዝኾነ ይበሎምን ክጥቀሙሉ መገዲ ባቡር ከማን ሰሪሖምሉ እዮም። ስለምንታይ እያ እታ ዓሰብ ትድለ ዘላ? ኣቐድም ኣቢሎም እኮ እቲ ኲናት ምስ መጸ ኣምሓሩ እንታይ እዮም ዝገብሩ ነይሮም? ትግራይ ዓሰብ ተምጽኣሎም መሲልዎም እኮ እዮም። መን ከም ትግራይ፣ ከም ትግራይ ጅግና ኣበይ ተፈጢሩ ኢልካ እኮ መዓት ፈዳሕዳሕ እዮም ዝብሉ ነይሮም። ባይዘወይ ንሳቶም ሕጂ ከምዚ መማኹዕቲ ናቶም ይገርመኒ ኣነ ናይቶም ኣምሓራ ከምዚ ብነዊሕ ባንዴራን ብነዊሕ ጭማራን ጥራይ እንድዩ እቲ ናቶም ቃልሲ መቸም። ቀልጢፉ እዩ ጥራይ ኣብኡ ከሎ ድበኩዕ እቲ ናቶም ነገር ሆ ሆ ሆ ሆ ብሉ እሞ ቀልጢፎም ከዓ ዘርብሉ። ሕጂ እሱ ስለ ዝኾኑ ንሳቶም ንትግራይ ዓሰብ ተምጽኣሎም መሲልዎም እዮም ናይ ብሓቂ። ብታሪኽ እውን እኮ ንሃና እያ ክብሉ እዮም ጀሚሮም ሽዑ። ኣይንዳናገር። ኣምሕርኛ ዝበሃል ብዝኾነ ይኹን ተኣምር ንሕና ካብኡ ዝኾነ ረብሓ የብልናን። ሕጂ ንሳቶም እንታይ እዮም ዝሓስቡ? ንሳቶም እንታይ እዮም ዝገብሩ? ገዲፍና ንሕና ኣብቲ ናህና ክንመጽእ እሞ ተጠቃምነት ተኾይኑ ብጅቡቲ ክጥቀሙ ይኽእሉ ነይሮም። ስለምንታይ እዮም ብዓሰብ ክጥቀሙ ደልዮም? ፍቅር ያሸንፋል ኢሎም ድዮም መሪጾሞ? ከምኡ ኣይኮነን። ሕጂ እውን ኣብቲ ናቶም ኣተሓሳስባ እንድሕር ኣቲኻ ርኢኻ ብዋንነት ደረጃ እዮም ንሶም ዝርእይዎ ዘለዉ። ናብ ዓሰብ ምእታዎም ብዋንነት ደረጃ እዮም። ኣነ ከምኡ ኢሉ ኣየተስፈውምን ኢሳያስ ዝብል ኣረኣእያ የብለይን። ኢሳያስ ኩሉ ይገብር እዩ። ኢሳያስ ቢዝነስ እዩ ስርሑ። ተረዲእካ ኣለኻ? ኣብ ቢዝነስ ከዓኒ ካብ ብዓወት ናይ ኤርትራውያን ብስዕረት ናይ ኤርትራውያን ዝያዳ እዩ ዝኸስብ። ኣብዚ እዋን እዚ እቲ ዝለዓለ ሚሳይል ኮራፕሽን እዩ ኮይኑ ዘሎ እንተሪኢኻዮ። ሎሚ ዝትኮስ ሚሳይል የለን። ኮራፕሽን ጥራይ እቲ ሚሳይል ትሪኦ። እዚ እዩ ዘካይድ ዘሎ ኢሳያስ። ስለዚ ሕጂ ብዓወት ናይ ኤርትራውያን ዘይኮነ ብስዕረት ናይ ኤርትራውያን ንዑ ጽቡቕ እዩ። ክልተ ብልጫ ኣለዎ። ሓደ ንዑ እቶም ምስጢሩ ዝፈልጥዎ ሰባት እንድሕር ደኣ ክሳዶም ኣቕኒኖምሉ ንሱ ደቂሱ ሓድር። ካልኣይ ነገር ከዓኒ እሳቶም እንድሕር ለሚሶምሉ ጥራይ ዘይኮነስ እቶም ብንየ ዘለዉ እንተ ደኣ ንዑ ኣሚኖሞ ደቂሱ ሓድር። ስለዚ ሕጂ እንታይ እዩ ዝገብር? ቅድም ብደቂ ኮለጉዛይ እንድሕር ደኣ ይስተር፣ ብደቂ ሰምሃር እንድሕር ደኣ ይስተር ኮይኑ ዳሕራይ ብደቂ ሓማሴን ክስተር ከም ዘለዎ ኮይኑ ኣቡኡን ኣዲኡን ደቂ ሓማሴን ከም ምዃኑ እንተ ገይርካ እኮ እዩ ዝውረ ነይሩ እቲ ናይ 73 ዋላ ብድሕሪኡ ዝመጸ ነገር ወዲ ሓማሴን ስለ ዝኾነ ንዓቶም ፕሪቪሌጅ። ኣነ ማእከል ኣስመራ ኮፍ ኢለ እኮ ከምኡ ኢለ ጽሒፈ። ወዲ ሓማሴን ኣብ ስልጣን ስለ ዝመጸ ንደቂ ሓማሴን ኣብ ወርቂ መንበር ዘቐምጠኩም ከይመስለኩም ከምኡ ኢለ ጽሒፈ እኮ እየ። ሕጂ እዝን ወዲ ከምዝን ክትሪኦ ከለኻ በቲ ናህና ንቕሓትን በቲ ናህና ኣተሓሳስባን ንድሕሪት ይምለስ ኣለዉ። ስለዚ ኣምሓሩ ናይ ዓሰብ ተጠቀምቲ ብሃገር ደረጃ ዘይኮነ ሕጂ ተኸልኪሎም ጸኒሖም፣ ሕጂ ብዋንነት ደረጃ ይመጹ ከም ዘለዉ እዮም ዝሓስቡ ዘለዉ። ክንፈልጣ ዘላትና ከዓ ንሕና እዚኣ እያ። እንተ ደኣ ናይ ብሓቂ ኣብቲ ዘሎ ናይ ሃገራዊ ረብሓታት እንድሕር ደኣ ኮይኑ ንሕና ግደፍ ኢትዮጵያ ስኒ በዚ መፅአን ዘይበልናየን ሃገራት ኣዕራብ እውን እኮ ኣትየንኦ ተኻርየንኦ ኣለዋ። ሕጂ ከምኡ ጌርካ ክትቀትሎም እኳ እንድሕር ዘይግቡእ እንተኾነ ግን ንሳቶም ከም ተጠቀምቲ ጥራይ ገይሮም ነብሶም ክሓስብዋ ኣለዎም። ኤርትራ ከይተቆርፀት ከይተበለት ከይተበለት ብዘላታ ሃገር እያ ኢሎም ክኣምኑ ኣለዎም። ሕጂ እዚ ከምዚ ዝኣመሰለ ሃገራዊ ዶባት ክጣበቑሉ ዝግብኦም ካባና ንላዕሊ እውን ንሶም እዮም። ስለምንታይ? ኣምሓራ እንተኾይኖም ገና ወያነ ጢጢጥ ተብሎም ኣላ በቲ ዶብ ናይ ሱዳን። ሑሞራ እዚ መን ኢኻ ትብሎ ዝበሃል ንሕና ምስ ጎንደር ዝሕውሰና ዝነበረ ኩሉ ምስኣ ጠርኒፋቶ ኣላ ወዛተልይዋ ወይ ሕጂ እዚ ንባዕሉ ናይ ዶብ ሕቶ ክመፅእ ከሎ ስኒ እታ ናይ ባድመ ሕቶ ጥራይ ኣይኮነን ትደዛርብ። ኣምሓራ ሕጂ ክልተ መርገፂ እዩ ዘለዎም። ናይ ዶብ ሕቶ ክለዓል ከሎ ልክዕ እቲ እንኮላይ እቲኣ ተተላዓለትሎም ይደልይዋ። ግና ከዓ እታ ናይ ዶብ ሕቶ ተመፂኣ ከዓ እታ ናይ ዓሰብ ሕቶ ከይተህስሰሎም ስለ ዝደልዩ ከዓኒ በቲ ሓደ ወገን ሸለል ኢሎማ ክሓልፉ ክልተ ክልተ እንዳረገፅካ ኣይከውንን እዩ። ኣይከውንን እዩ ብዝኾነ ይኹን ተኣምር። ስለዚ ሕጂ ዓሰብ ርእሱ ዝኸኣለ ሃገር ይበሉ። ኣነ ካባና እውን እኮ ጉድለት ይረአ እዩ። ዓሰብ ቅድሚ ሕጂ ብኮሚቴ፣ ኮሚቴ ናይ መንግስቲ ኤርትራ፣ ኮሚቴ ናይ ደቂ ዓፋር፣ ኮሚቴ ናይ ደቂ ኢትዮጵያ ብኸምዚ ክትመሓደር ዝብል በዓል ስልጣን ኣነ እኮ ሰሚዐ እየ ቅድሚ ሕጂ። እንታይ ኣምፂእዎ ነዚ ከምዚ ዝኣመሰለ እንተልካ ኣባና እውን ንባዕሉ እቲ ሽግርቲ ዘሎ ኮይኑ ተሰሚዕኒ በታ ደላ ድኻ ኣተሓሳስባ ናተይ ስለምንታይ ከምዚ ዝኣመሰለ ሃጓፍ ክገብሩ ኣለዉ እዞም ደቂ ኤርትራ ኢለ ዝሓለፍኩሉ እዋን ኣሎ ኣነ ንባዕለይ። ሕጂ ብዛዕባ ሕቶ ናይ ዶብ እንተምፂና ሕጂ እውን ዋጋ ዕዳጋ የለን። ዶብ ማለት ደምና እዩ። ብዝኾነ ይኹን ተኣምር እቲ ደፍሰስናዮ ደም ሓንሳብ ጥራይ ዘይኮነ ሰለስተ ሳዕ ደም ኣፍሲስና ኣለና ምስ ኢትዮጵያ። እዚ ሰለስተ ሳዕ እዚ ከዓ ብዛዕባ ጉዳይ ናይ ዶብ እዩ። ሕጂ እውን እቲ ናይ ዶብ ሕቶ ከምኡ ኢሉ ጠጠው ክብል ማለት ኣይኮነን። ንኢሳያስ እንተ ደኣ ኣሚኖም ከምኡ ኢሎም ዝኸዱ ኮይኖም ፅባሕ ንግሆ ዝረአ ነገር እዩ፣ ቀሊል እዩ፣ እቲ ሽግር የብሉን። ኢሳያስ ቀደም ኩንትራቱ ዝወደአ ሰብ ጥራይ እዩ። ሕጂ ንዕኡ ኣሚንና ኢና ንኸይድ እንተ ደኣ ዝብሉ ኮይኖም ደይነባሪ ነገር ይገብሩ ኣለዉ። ነባሪ ነገር እንድሕር ኣድልዮም ኮይኑ ናህና ቅሳነት ተላይ ንዕኦም ቅሳነት ዝህብ እንድሕር ደኣ ኮይኑ መጀመርያ ሕቶ ዶብ እዩ ክኸይድ ዘለዎ። ኣብዚ ሕጂ ንትግራይ ኣነ ኣዋሲነ ኣይኮንኩን ዝኸይድ ዘለኹ። ተጋሩ እንታይ እዮም ገይሮም? መንግስቶም ሒዞም ኮፍ ኢሎም ኣለዉ። እቲ ዓንቀፅ 39 መዓስ ኢኹም ትእውጅዎ ጥራይ እዩ ከሕምመና ፀኒሑ እምበር፣ 1100 ዝኾነ ገበን ዝገበረ ኣብ ትግራይ መፂኡ ተዓቂቡ ኣሎ ኢሉ ክዛረብ ሰሚዕካዮ ትኾን ከዓ ኣብይ ከምኡ ይብል ኣሎ። ሕራይ ዝበለፀ እንኳዕ ዓዱ ኣትዩ ኮፍ በለ። ሕጂ መዓስ እዮም ዝኣቲ ከምኡ ዝገብርዎ እንተ ኮይኑ ንዕኦም ዝምልከት። እቲ ናይ ዶብ ሕቶ ግን ምሳና እሶም እውን ምሳና ክገብርዎ ዘለዎም ነገር እዩ። ሕጂ ምስቲኦም ዘለዉ ዘይኮነ ንዓና ዘዛርበና ምስቶም ተጋሩ ክነብል ኢና። ንምንታይ እዩ እቲ ኢሳያስ ንተጋሩ ኣዋሲኑ ዝኸይድ ዘሎ እንተበልካ እቲ ፖለቲካ ኣብኡ እዩ ዘሎ። ሕጂ እውን እታ ፖለቲካ ናይ ሓንቲ ዓለም እታ ተዛርብ ዘላ ተጋሩ ኣሕዋቱ እኳ እዮም ኢሳያስ። ሓወይ ዝብል ኣይቕተልካ ዝበሃል ከ ኣሎ። ኣነ እዛ ናይ ሕውነት ብዙሕ ኣይፈትዋን እየ እንደ ኢለካ ኣብኣ ንርእሰይ ጓና እየ ዝቕየር ኣነ። እዛ ሕውነት ትበሃል በፍፁም ኣይትስቆረንን እያ። እንድሕር ደኣ ተጋሩ እንድሕር ኣሕዋቱ ኮይኖም ብሓቂ ድዩ ምስቶም ኣሕዋቱ ተባኢሱ? ድዩ ዋላስ ዝመስለና ሕምቢሊል ዝብል ዘሎ ፖለቲካ ፅባሕ ንጎ ነዛ ትግራይ ትግርኝ ኣሲሚሌት ትገብሩ ዲኹም ኣይትገብሩን እኮ እዮም ዝብሉና ዘለዉ ካልኦት ፖለቲከኛታት ኢና በሃልቲ ንዓና ንኤርትራ። ኤርትራ ትበሃል ድሕሪ ሕጂ የላን ክብሉ ክሳብ ክንደይ ሞራልካ ይትንከፍ። ኤርትራ ትበሃል የላን ክብለካ ከሎ ሰብሲ እንታይ እዩ ዝብል ዘሎ ኢልካ እንድሕር ሓሲብካ ካልእ እዩ ዝረኣየካ። ስለዚ ኣብቲ ውሽጥና ዝኸውን ዘሎ ካልእ ነገር ኣሎ። እዛ ናይ ዶብ ሕቶ እምበኣር ሕጂ ዳግማይ ናፅነት እያ ኣነ ዝሪኣ። ናይ ዶብ ሕቶ ሕጂ እውን መወዳእታ ክትበፅሕን ምሕንፃፃን ልክዕ ዳግማይ ናፅነት ኮይና እያ ንዓይ ትስምዓኒ። ኣብ 93 ክንገብሮ ዝግብኣና ነገር ከይገበርናዮ ፀኒሕና ሕጂ ክንገብሮ ኣለና። ኢሳያስ ግን ሕጂ እውን ንዕኡ ንኸይንገብር ካልእ ጓል መገዲ ምፅኡ እዚ ዘምፅኦ ዘሎ እንታይ ኢኻ ትብሎ ግይፅ ምይፅ እዚ መሀመል እዩ። ዓሻ ተመሲልካ ድራሮም ወድኣሎም ጥራይ። እንድሕር ደኣ እሶም እዮም ኣዝማደይ ድብል ኣልዩ ኮይኑ ህዝቢ ኤርትራ ሕጂ ከዓ ንፁር ክረኣይ ኣለዎ። ስለምንታይ ሕጂ እውን ንስኻ ኣይተድልየንን እያ ኣብዛ ክሳደይ ውፃእ ኣነ ህግደፍ ኣነ ገለ እየ ትበል ኣይደልየካን እየ ንዓኻ ተጠቒመ ገዲፈካ እየ። ዩዝድ ኦብጀክት ትጉሕፎ ጥራይ ኢኻ። ተረዲእካ ኣለኻ? እዚ እዩ እቲ ህዝቢ ኤርትራ ኮይኑ ዘሎ ብዓይኒ ናይ ኢሳያስ። ድምፂ ህዝበይ ይስማዕ ኣሎ፣ ድምፂ ኳት ይጠርዕ ኣሎ። ወገን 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 ይደልዩ ረዳኢ ኣጆኻ ዝብሎ ኣለኹ ዝብሎ። ክቡራት ተኸታተልቲ ድምፂ ሰና፣ ናይ ሎም መደብና ኣብዚ ይፍጸም። ጽባሕ ብኻልእ ትሕዝቶ ክሳብ ንምለሰኩም ብሰላም ጽንሑ። ኣለኹ በሎ ኣጆኻ በሎ።